ኣምላክ ኣንተ ለኵሉ ዘሥጋ ወለኵላ ዘነፍስን እጼውዐከንን በከመ መሀረነ ቅዱስ ወልድከ እንዘ ይብል ኣንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ነዛ ዕለት እዚኣ ኣብ ዕድሜና ዝሃብካና ዝወሰካና ብጥዕና ኣብ ሰላም ደው ኣቢልካ ድማ ኣብዚ ጉባኤ እዚ ክንሳተፍ ስለ ዝገበርካና ክብርን ምስጋናን ንዓኻ ይኹን። እዚ ጉባኤ እዚ ድማ ናብ ሰማይ ዘጠምት ብመንፈስ ዘዕብየና ኣብ መጽሓፍካ መጽሓፍ ህይወት ዘጽሕፈና ኣብ እምነት ኣጽኒዑ ድማ ኣብቲ ንስኻ እትደልዮ መገዲ ዘመላልሰና ግበረልና። እንጽልዮ ጸሎት ድማ እግዚኣብሔር ኣምላኽና ንስኻ እትሰምዖ ንስኻ እትቕበሎ መዓት ዘቑርር ምሕረት ዘውርድ መወዳእታና ዘጸብቅ ግበረልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ንኹሉ ድማ እግዚኣብሔር ኣምላኽና ብጥዕና ብሰላም ሓልወልና፣ ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ኣብ ሕማም ዘለዉ ብጸሎት ዘክሩና ዝበሉና ሕማሞም ፈውስ፣ ኣብ ሓዘን ዘለዉ ሓዘኖም ኣጸናንዕ፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ኣብ ጸበባ ንዘለዉ ድማ መስተሮ ፍጠረሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአብየ ዲያቆናት ሩራን ሳይሩ ወሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴን እስክሏን ሰማያት እግዚኦ መሐረነ ክርስቶስ እስመ ለ12 እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እስመ ለ12 በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ብዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ከም ሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ ንጹህ ኾንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እኖ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እኖ ንሓቂ ኣብ ውሽጢኻ እትደልዮ ኣብ ሕቡእ ጥበብ መሃረኒ፣ ምእንቲ ክጸርፍ ዝስምዕ ዛጽልየኒ፣ ካብ በረድ ክጽዕዱ ሕጸበኒ። ተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ፣ ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ፣ ልሳነይ ጽድቅኻ ልዕል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ሰናፍረይ ክትፈት መስዋእቲ ባህ ኣብለካኒ። ተዘይኮነስ መቕረብኩልካ ነይረ፣ ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሒ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና ኣቦና። መዝሙር ዳዊት 130፣ ኣቦና ብመልኣከ ሰላም። መዝሙር ዳዊት 131፣ ኣዴና ዓይነ ዓለም። መዝሙር ዳዊት 132፣ ሓብትና መዓዛ ቅዱሳን። መዝሙር ዳዊት 133፣ ሓብትና ረዘነት። መዝሙር ዳዊት 134፣ ኣነ ከብጽሖ እየ። 137፣ ኣቦና ብመልኣከ ሰላም። መዝሙር ዳዊት 138፣ ኣዴና ዓይነ ዓለም። መዝሙር ዳዊት 141፣ መዓዛ ቅዱሳን። መዝሙር ዳዊት 142፣ ሓብትና ረዘነት። መዝሙር ዳዊት 146፣ ኣቦና ብመልኣከ ሰላም። መዝሙር ዳዊት 147፣ ኣዴና ዓይነ ዓለም። መዝሙር ዳዊት 148፣ ሓብትና መዓዛ ቅዱሳን፣ ዝጥዕመኪ እንተኾይኑ ዓው ኢልኪ ከተብጽሕልና ኢኺ። እሺ። ሕጂ ድያ ኣቦ? እወ፣ እወ፣ ሕጂ። እወ፣ ሕራይ። እሺ፣ ሕራይ። ክብሪ ምስጋና ንመድኃኔ ዓለም ይኹን። መዝሙር 148። ሃሌሉያ፣ ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ፀሓያትን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቑሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕሪ መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ገመን፣ ቃሉ ኣተስልጦ ህቦብላን፣ ኣቱም ኣኽራንን ኮረባብትን ኩልኹም፣ ፈረይቲ ኣእዋምን ፀሓያትን ኩልኹም፣ ኣራዊትን ኩላትኩም እንስሳን ለመም እትብልን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንእግዚኣብሔር እውን ቀርኒ ኣልዒሉ፣ ስለ ኩሎም ቅዱሳን ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ኣሜን። ሃሌሉያ። ቃለ ህይወት የስምዓልና። ኣሜን። ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐት ይከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓተ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። ሓብትና ረዘነት ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቀጥቅጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ኣሜን። ቃለ ህይወት፣ ቃለ ህይወት የስምዓልና። መንፈስ ቅዱስ። ኣሜን። ኣዴና ኣይነኣለም፣ መዋእል ሰብ ዘይውዳእ እንተዝኸውን። ሕርሕቲ ነፍስኹም። እግዚኣብሔር ይመስገን። መዋእል ሰብ ዘይውዳእ፣ እዛ ዓለም እዚኣ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትኪ፣ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልትነት ከዳዕ ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እምብርከኽ። በቲ መለኮታዊ ነጸብራቕ እውን ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራት ደቂሰ ዘለኹ፣ ኣብ ሕያወይቲ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብለካ ኣለኹ። ክብሪ ንኣምላኽ ይኹን። ቃለ ህይወት ይእዜኒ ወዘልፈኒ ወለዓለመ ዓለም። ቃለ ህይወት የስምዓልና። ሓብትና ረዘነት፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቕቓሕ ኣበግስያ። ምኽንያቱ ንስኺ ከኣሊት ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሓብትና ትምኒት፣ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። እሺ፣ ኣሜን ምሲኹም። ኦ ጎይታ፣ ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ርድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ብርሃን እንርኢ ምሕረትካ ብርሃን እንታይ እዩ ቦና? ሓንቲ መስመር ሰጊርክ ኣለኻ። ኦኬ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሰዓት ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ቃለ ህይወት የስምዓልና። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። መቲኹም ዘለኹም ኣቦና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እንኳዕ ደሓን ኣተኹም ኣቦናየ። ይቕሬታ። እወ፣ ሕማቕ ንፋስ ኣለስቲ እቲ ኤሌክትሪክ እቲ ክስታይ ገሩ እታ ኮምፒውተር ኣብያኒ ብቴሌፎን ይኣትየ። ሕራይ፣ ሕራይ ኣቦናየ። ኣዴና ንፋስ ኣሎ፣ ማይ ሕማቕ ሽምበባ ኣሎ። ሕራይ፣ ምሕረት የውርደልና። ኣዴና ዓይነ ኣለም፣ ምስጋና ንቅድስቲ ድንግል ማርያም። እሺ፣ ሕራይ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጥኣን ነፍሶም ሓዲጉ ክምሕረና ናብ ጎይታ ለመነልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ክብሪ ንኣምላኽ ይኹን። ብሩኽ ምሽት። ኣሜን። ቃለ ህይወት፣ ቃለ ህይወት የስምዓልና። ሓብትና ረዘነት፣ መእተዊ ጸሎተ ሃይማኖት። እሺ፣ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልናን ሓብትና ትምኒት ቅዱስ ቅዱስ። እሺ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ንእሽተይ ሓፋፍ፣ ኦ ጎይታ ከም ምሕረትካ እምበር ከም በደልና ከም ተግባርና ኣይኹን። ኦ ጎይታ ብቑዓት ግበረና። ምስጋና ከምዚልና ንጽሊ። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕ መፍቀር ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ብሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን ኣሜን። ቃለ ህይወት የስምዓልና ኣቦና። ሕራይ ዝኸበርኩም ህዝበ እግዚኣብሔር፣ ነቲ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ዘዘለኹም ኮንኩም ስራሕኩምን ግዜኹም ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እቲ ብሕቡእ ዝርኢ ብሕቡእ እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሕራይ ዝኸበርኩም ህዝበ እግዚኣብሔር፣ ኣብ ዝሓለፈ ግዜና ምዕራፍ 4 ቀዳማይ ቆሮንቶስ ርኢና። ሎሚ ከም ፍቓድ እግዚኣብሔር ንሪኦ ምዕራፍ 5 እዩ። ምዕራፍ 5 ካብ 1 ክሳብ 5 ዘሎ ናብ ዝሙት ሓጢኣት ዝፈጸመ መጠንቀቕታ ዝብል፣ ካብ 5 ክሳብ 13 ክሳብ መወዳእታ ኸኣ ኣረጊት ማይ ቢሑቕ ምርሓቑ ከም ዝግባእ ኣብ ዝብል እዩ። ንከተንብቡ ዝተዳለኹም ወይ ዝተዳለኹም እንተደለኹም ምልክት ግበሩለይ። ቀዳመይቲ ካብ 1 ክሳብ 5፣ ካልኣይቲ ኸኣ ካብ 5 ክሳብ 13። ቀዳመይቲ ኣነ ከንብብ ኣቦና። ሕራይ ኣዴና ኣይነ ኣለም ቀዳመይቲ፣ ካልኣይቲ ኸኣ ሓብትና ረዘነት። ሳልሰይቲ ተላ ኸኣ ኣነ ኣለኹ ኣቦና። ሕራይ ኣብ ክልተ ክንመቕለን ኢና። እሺ፣ ሕራይ። መዓዛ ቅዱሳን ሓብትና ዘመን ኣገልግሎት ኪባርኽ እግዚኣብሔር። እቲ ነገልግሎት ውፉይ ምዃን ከኣ ዓቢ ነገር እዩ። ሕራይ ኣዴና ኣይነ ኣለም። እሺ። ቀዳማይ ቆሮንጦስ፣ ቀዳማይ ቆሮንጦስ ድያ? ቀዳማይ እወ። ቀዳማይ ቆሮንጦስ 5 ካብ 1 እስካብ 5። ምንዝርና ብስሩ ከምኡ ዝመሰለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰበይቲ ኣቦኡ ከም ዘእተወ ይውረየልኩም ኣሎ። ምስናይዚ ኸኣ ተነፊሕኩም ኣለኹም እሞ፣ እቲ እዚ ግብሪ እዚ ዝገብር ካብ ማእከልኩም ምእንቲ ክርሕቕ ኢልኩም ከቶ ኣይጓሃኹምን። ኣነ ግና ብስጋይ ርሑቕ ክንሰይ ብመንፈሰይ ምሳኻትኩም እየ። ንስኻትኩም መንፈሰይ ብስም ጎይታ ኢየሱስ ተኣኪብና ኣሎና። ብሓይሊ ጎይታና ኢየሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታና ኢየሱስ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ። ቃለ ህይወት፣ ቃለ ህይወት የስምዓልና። ኣምላኽ ይኹን። ኣሜን፣ ኣሜን። ሓብትና ረዘነት። ሓበንኩም ጽቡቕ ኣይኮነን። ቁሩብ ማይ ብሒቑ ንብዘሎ እቲ ብሒቑ ከም ዘብኩዖ ዶ ኣይትፈልጡን ኢኹም? ገንሸል ፋስጋና ማለት ክርስቶስ ተሰዊኡ እዩ እሞ፣ ከምቲ ዘይምጹጻት ዝኾንኩም ሓድሽ ብሒቑ ምእንቲ ክትኮኑ፣ ነቲ ኣረጊት ማይ ብሒቑ ኣጽሪኹም ኣውጽዎ። ስለዚ ብናይ ገርህነት ሓቅን ብዘይ መጸጸ እንጌራን በዓል ነብዕል እምበር፣ በቲ ኣረጊት ማይ ብሒቑ ወይስ ብማይ ብሒቑ እከይን ሕሱምን ኣይኮነን። ምስ ኣመንዝራታት ኣይትጸንበሩ ኢለ ኣብታ ደብዳቤ ጽሒፈልኩም ኣለኹ። ግናኸ ምስ ኣመንዝራታት እዛ ዓለም እዚኣ ወይስ ምስ ስሱዓትን ዘረፍትን ወይስ ምስ መምለኽቲ ጣኦት ኢለ ግዳ ኣይኮንኩን ዝጸሓፍኩ። እንተ ዘይኮነስ ካብዛ ዓለም እዚኣ ክትወጹ ምተገባኣኩም ነይሩ። ሕጂ ግና ምስ ሓደ ሓው ዝበሃል እሞ ኣመንዝራ ወይስ ስሱዕ ወይስ መምለኽ ጣኦት ወይስ ተጻራፊ ወይስ ሰካር ወይስ ዘራፊ እንተ ኾይኑ ምስኡ ከይትጽንበሩ። ምስ እዚ ከምዚ ዝበለ ከቶ ከይትበልዑ ጽሒፈልኩም ኣለኹ። ነቶም ኣብ ወጻኢ ዘለዉ ምፍራደይሲ እንታይ ገዲሱኒ እዩ? ነቶም ኣብ ውሽጢ ዘለዉ እትፈርዱ ግዳ ንስኻትኩም ዶ ኣይኮንኩምን? ነቶም ኣብ ወጻኢ ዘለዉ ግና ኣምላኽ ክፈርዶም እዩ። ነቲ እኩይ ካባኻትኩም ኣውጽእዎ። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሓውና መምህር ተኽለማርያም ዋላ እኳ ኣብ መገሻ እንተለዉ እግዚኣብሔር ይመስገን፣ ኣብ መገሻ ከለዉ እውን እቲ ድልየት እንተ ደኣ ሃልዩ ምኽንያት ስለ ዘይብሉ ኣብ መገሻኦም ከለዉ እውን ሰዲዶምልና ኣለዉ። ጽማቕ ናይ ምዕራፍ 5 ማለት እዩ። መእተዊ ኢሉ ሃዋርያ ጳውሎስ ንጸገም ምክፍፋል ድሕሪ ምፍትሑ ንጸገም ርኽሰት ንምፍታሕ መደብ ኣውጽአ ኢሉ። ኣብ ዝሓለፈ ግዜና ኣብ ማእኸሎም ዝነበረ ምፍልላይ፣ ኣነ ናይ ኣጵሎስ፣ ኣነ ናይ ጳውሎስ፣ ኣነ ናይ ኬፋ እንዳገበሩ ዝገብርዎ ዝነበሩ ምክፍፋል ኣብ ቅድሚ እግዚኣብሔር ቅቡል ከም ዘይኮነ፣ ንዓኣቶም እውን ንሰላሞም ጥዑም ከም ዘይኮነ ኣስፊሑ፣ እዚ ሰብ ቆሎሴ ነጊሮምኒ፣ ከምዚ ዓይነት ምፍልላይ ከም ዘለኩም፣ ምፍልላይ ክህሉ የብሉን፣ ጸገማት እንተሎ ኸዓ እሂን ምሂን ብምባል ብምርድዳእ ክፍታሕ ከም ዘለዎ፣ እቲ ዝበደለ ጉድለቱ ክኣምን ከም ዘለዎ፣ እቲ ዝተበደለ እውን ይቕሬታ ምሕረት ክገብር ከም ዘለዎ ኣስፍሕ ኣቢሉ ብዛዕባ ምፍልላይን ሳዕቤኑን፣ ምፍልላይ ብኸመይ ከም ዝመጽእን መፍትሒኡ እንታይ ምዃኑ ኣስፊሑ ገሊጹ ስለ ዝነበረ፣ ሕጂ ሃዋርያ ጳውሎስ ንጸገም ምክፍፋል ድሕሪ ምፍትሑ፣ ምፍልላይ ማለት ሻርነት፣ ንጸገም ኣቦና ሸር ግበርዎ ኣቦና። ኦኬ፣ ይቕሬታ ኣቦና፣ እግዚኣብሔር ይደግፍኩም። ሸር ገይረዮ ኢለ እንዲ ሓሲበ። ሕጂ ኸ ኣቦና? እወ፣ መጺኣ ኣላ ሸር ኣቦና። ኮይኑ ኣቦና። ሕራይ። ሕራይ፣ እግዚኣብሔር ይደግፍኩም ኣቦና። ሃዋርያ ጳውሎስ ንጸገም ምክፍፋል ድሕሪ ምፍትሑ፣ ንጸገም ርኽሰት ንምፍታሕ መደብ ኣውጽአ። ምስ ገንሕዎም ኣብ ክንዲ ዝሓዝኑ ተዓበዩ። ድሕሪ እዚ ሃዋርያ ጳውሎስ ነቲ ሰብ ብንስሓ መታን ንኽምለስ ከም ኣድላዪ ስጉምቲ ገይሩ ኣወገዶ። ሃዋርያ ጳውሎስ ከምዚ ዝኣመሰለ ስጉምቲ ንመን ከም ዝውሰድ ብምግላጽን ብኸመይ ኣብ ግብሪ ክውዕል ከም ዘለዎ ብምግላጽን ኣብ መደምደምታ በጽሐ። ከምቲ ክንሰምዖ ዝጸናሕና፣ ኣነ ምሳኻትኩም ኮይነ፣ መንፈስ ቅዱስ ምሳና ኮይኑ ኢሉ፣ ብስጋ ምስኣቶም ኣይነበረን። ብመንፈስ እቲ ኣገባብ ስጉምቲ ክውሰድ ከሎ፣ ውሳኔ ክውሰድ ከሎ፣ ፍርዲ ክወሃብ ከሎ፣ ውግዘት ክወሃብ ከሎ፣ ከመይ ክወሃብ ከም ዘለዎ መሰረት ገይሩ እዩ ዝገልጸሎም ዘሎ ማለት እዩ። ነውሪ ምግባር ንቤተ ክርስቲያን የርክሳ ኢሉ። ሰብ ቆሮንቶስ እዚ ከም ዝገበሩ ይዝረብ እዩ ይብለና። ኣብ ካልእ ነጥብታት ብዛዕባ እዚ ጉዳይ እዚ ዋላ ሓንቲ ሓበሬታ ኣይሃበን። እዚ ጉዳይ እዚ ብተዘዋዋሪ ናብ ሃዋርያ በጽሐ። ኣብታ ቤተ ክርስቲያን ካብቲ ኣህዛብ ዝገብርዎ ዝገደደ ኩነታት ነበረ። ሓደ ሰብኣይ ንሰበይቲ ኣቦኡ፣ ኣብ ሰበይቲ ኣቦኡ ነውሪ ፈጸመ። ግሪኻውያን ነዚ ከምዚ ዝኣመሰለ ምስ ቀረባ ዘመድ ዝግበር ስጋዊ ርክብ ኮነንዎ እዩ። ስለዚ ይስማዕ ኣሎ፣ ኣባኻትኩም ከምዚ ከም ዝኾነ ይውረ ኣሎ ክብል ከሎ ብኣካል ስለ ዘይረኣዮ፣ ብጸብጻብ ስለ ዝበጽሖ እዩ ማለት እዩ። ስለዚ ኣብ ኣህዛብ እኳ ዘይግበር ክብል ከሎ ግሪኻውያን እዮም። ግሪኻውያን ግን ዋላ ኣረማውያን ይኹኑ ዋላ ህላዌ እግዚኣብሔር ኣይእመኑ፣ ኣብቲ ባህሎምን ኣብቲ ስርዓቶምን ግን እዚ ዓይነት ነውሪ እዚ ብፍጹም ዘይፍቀድ እዩ ነይሩ ኢሉ። ስለዚ እዩ ኣብ ኣህዛብ እኳ ዘይግበር ነገር ኣመንቲ ተባሂልኩም፣ ብክርስቶስ ኣሚንኩም ተባሂልኩም፣ ምኽንያቱ ወንጌል ሰቢኹሎም፣ ቤተ ክርስቲያን ሃኒጹሎም፣ ስርዓት ሰሪዕሎም፣ ኣገልገልቲ ቀቢኡሎም ምስ ከደ እዮም ናብዚ ኩነታት እዚ ዝወድቁ ዘለዉ። ስለዚ እዚ ምስ ኮነ ኣይጎሃኹምን ኢሉ። ኣይጎሃኹምን ማለት ጌጋ ክፍጸም ከሎ ስለቲ ዝተጋገየ ክንጽሊ ከም ዝግብኣና፣ ጌጋ ምስ ተፈጸመ ነቲ ጌጋ ዝፈጸመ ኸኣ ምእንቲ ክንሳሕ ሕጋዊ ስጉምቲ ክውሰዶ፣ ተግሳጽ፣ መግናሕቲ፣ ብተግሳጽን መግናሕትን ምምላስ እንተኣብዩ ኸኣ ውሳኔ ክወሃቦ ዝግብኦም፣ ንሳቶም ግን ነዚ እንዳረኣዩ ብፍጹም ዝኾነ ኩነታት ከም ዘይተሰምዖም እዩ ሃዋርያ ጳውሎስ ዝገንሖም ዘሎ ማለት እዩ። ከምዚ ዝኣመሰለ ዘስካሕክሕ ተግባር ከጋጥመካ ከሎ፣ ኣብ ክንዲ ጓሂ ዝስምዓካን ትሓፍርን ትዕበ እንተኾንካ፣ ዝገደደ ጌጋ ኢኻ ትፍጽም ዘለኻ። እቲ ግቡእ ግና ሓዘንካ ምግላጽን ነቲ እኩይ ሰብ ብተግሳጽ ቤተ ክርስቲያን ስጉምቲ ተግሳጽ ምውሳድን እዩ ነይሩ እዩ። እታ ናይ ጥንቲ ቤተ ክርስቲያን ነቶም ከም ምዉታት ኣብ ከቢድ ኣብ ሓጢኣት ዝወደቑ ትሓዝነሎም ነይራ። እንተ ተነሲሖም ከኣ ከምቲ ካብ ምዉታን ዝተንስአ ብሓጎስ ይቕበልዎም ነበሩ ኢሉ። ሓደ ሰብ፣ ሓደ ኣማኒ ወይ ኣማኒት ወይ እኩብ ኣመንቲ ብሓጢኣት ክወድቁ ከለዉ ልክዕ ከም ዝሞተ ገይሮም ይሓዝንሎም ነበሩ ኢሉ። ምኽንያቱ ኣብ ወንጌል ሉቃስ ምዕራፍ 15 ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ኸኣ ተንስዩ። ብሓጢኣት ካብ እግዚኣብሔር ምፍላይ፣ ብሓጢኣት ካብ ጉባኤ ቅድስት ቤተ ክርስቲያን ምፍላይ ሞት ስለ ዝኾነ ሓደ ሰብ፣ ስለዚ እንታይ እዩ ዝብል ዘሎ? እታ ጥንታዊት ቤተ ክርስቲያን ካብ ማሕበረ ምእመናን ሓደ ሰብ ኣብ ሓጢኣት እንተ ደኣ ወዲቑ ልክዕ ብስጋ ከም ዝሞተ ትሓዝነሉን ትበኽየሉን ትጽልየሉን ነይራ ኢሉ። እዚ ሓዘንን ጸሎትን ንስሓን ተግሳጽን ከኣ ናብ ምንታይ ይመልሶ? ናብ ንስሓ ይመልሶም እሞ እቶም ወዲቖም ዝነበሩ ብንስሓ ክመለሱ ከለዉ ልክዕ ካብ ሙታን ከም ዝተንሱ፣ ልክዕ ከምዚ ትንሳኤ ነብዕሎ ዘለና ትንሳኤ ጎይታ ኢልና፣ እዚ ሰብዚ ወይ እዛ ሰብዚ ብሓጢኣት ወዲቓ ነይራ፣ ተመሲሓ ተመሊሻ ኢሎም ልክዕ ካብ ሙታን ከም ዝተንስአ ብሓጎስ የብዕሉ ነበሩ ኢሉ። ስለዚ ኸኣ እዩ ኣታ ደቂስካ ዘለኻ ተበራበር፣ ጎይታ ከብርሃልካ እዩ ዝብል። ሃዋርያ ጳውሎስ ምሳታቶም እኳ እንተዘይነበረ፣ ብመንፈስ ግን ነቲ ጉዳይ ከም ህልው ገይሩ ፈረዶ። ነታ ቤተ ክርስቲያን ከም ኣካል ከኣ ስጉምቲ ክትወስድ ኣዘዛ። ኣብ እኩይ ዓያዪ ብኡ ንብኡ ምውጻእ እቲ ጉዳይ ብትግሃት ምስ ተመርመረ ብስልጣን ቤተ ክርስቲያን ክግበር ኣለዎ እምበር ንሓደ ሰብ ስልጣን ክወሃብ የብሉን። ምውጋዝ ብስልጣን ጎይታ እዩ። ስለዚ ከምዚ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ጽሒፉ፣ ንሳቶምን ንሱን፣ ንሶም ብስጋ ንሱ ብመንፈስ ምስኣቶም ኮይኑ ሕብረት መንፈስ ቅዱስ ተሓዊሽዎ ዝዓዮ ዝነበረ ዝኾነ ስጉምቲ፣ ዝኾነ ፍርዲ፣ ዝኾነ ውግዘት ብግለሰባት ፈተኽዎ ጸላእኽዎ ኢሉ ክውሰን ከም ዘይብሉ እዩ ብዛዕባ ሕጊ እግዚኣብሔር ዝገልጽ እዩ። እቲ ዝውሰድ ፍርዲ ብምልእታ እታ ቤተ ክርስቲያን ብሕጊ ዘፍቅዶ ክኸውን ኣለዎ። ነቶም ውግዘት ዝተዋህቡ ሰባት ብፍቓድ ሰባት ዘይኮነስ ብመንፈስ ቅዱስ ብምፍቃድ ኮይኑ ጎይታ ክኸውን ኣለዎ እምበር ናይ ሰብ ውሳኔ ኣይኹን። ንሰይጣን ስልጣን ምሃብ ካብ መንግስቲ ኣምላኽ ናብ መስፍን እዛ ዓለም እዚኣ ምትሕልላፍ ማለት እዩ። እዚ ንሰይጣን ንስግኡ ሕሊፈዮ ዝብል ዘሎ ጎይታ ኣብ መዓልቲ ፍርዲ ነቶም ብየማኑ ዝቖሙ ናብ ናይ ዘለኣለማዊ ህይወት ክብሎም ከሎ፣ ነቶም ብጸጋሙ ዝኾኑ ኸኣ ናብ ሰይጣንን ንመላእኽቱን ዝተዳለወ ኪዱ ይብሎም። እዚ ፍርዲ እዚ ብነብሲ ምእንቲ ከይፍረዱ እዩ፣ ብነብሱ ምእንቲ ክድሕን ብስጋ ፈሪደ ሕሊፈ ሂበዮ ኣለኹ ዝብል። እቲ ሓጢኣት ብሰንኪ ስጋዊ ትምኒት እዩ ተፈጢሩ። እዚ ክጠፍእ ኣለዎ። ሓደ ሰብ ብውግዘት ከም ዝጠፍአ ኮይኑ ዝስምዖ ውርደት ንንስሓ ንምምጻእ መገዲ ምዃኑ ኣጸቢቑ ተወሃሂዱ እዩ። ስለዚ እታ ቤተ ክርስቲያን ብውግዘት ትፈልዮ እሞ ከም ዝጠፍአ ኮይኑ ዝስምዖ ትገብር ዝነበረት፣ እቲ ዝተጋገየ ሰብ ቀልጢፉ ብንስሓ ምእንቲ ክምለስ፣ ኣብ ሓጢኣት ምእንቲ ከይጸንዕ፣ ብሓጢኣት ምእንቲ ከይተዓሻሾ፣ ኣብ ሓጢኣት ምህላው ጽቡቕ ነገር ወይ ጥዑም ነገር ኮይኑ ንኸይስምዖ እያ እቲ ምፍላይ ትወስዶ ዝነበረት። ብኡ ገይሩ ክጠፍእ ዘይኮነስ ተመሊሹ ምእንቲ ክንሳሕ፣ ምእንቲ ክእረም እዩ ማለት። ዕላማ ድሕነት ናይ ኩሉ እዩ። ዕላማ ቅድስቲ ቤተ ክርስቲያን ድሕነት ናይ ኩሉ። ምኽንያቱ ጎይታ ኩሉ ነብሲ ክድሕን ናብ ፍልጠት ሓቂ ክበጽሕ እምበር ሓንቲ ነብሲ እኳ ክጠፍእ ፍቓድ እቲ ሰማያዊ ኣቦኹም ኣይኮነን እዩ። ናይ ሓቂ ተግሳጽ እዩ። ብግቡእ እንተ ደኣ ተፈጺሙ ኸኣ ንስሓ የምጽእ። ከምቲ ካብ ቁጽሪ 2 ቆሮንቶስ 2:6 እንመሃሮ ኣብዚ ኣጋጣሚ እዚ ውጽኢታዊ እዩ ነይሩ እዩ። ነውሪ ምግባር ንቤተ ክርስቲያን የርክሳ ኢሉ። ማለት ንስኻትኩም ቤት ማሕደር መንፈስ ቅዱስ ኢኹም ኢሉ። ኣብቲ ቤተ ክርስቲያን ነውሪ እንድሕር ዝፍጸም ኮይኑ ንኹሉ ነቲ ኣማኒ ነቲ ኩሉ ነቲ ኣምልኾ እዩ ዘበላሽዎ። እታ ቤተ ክርስቲያን ነውሪ እንዳተፈጸመ ከሎ ነቲ ነውሪ ስቕ ኢላ እንድሕር ትቕበሎ ኮይና እዚ ትኸፍአ እዩ። ስለዚ ኸኣ እዩ ናይ ቆሮንቶስ ቤተ ክርስቲያን እቲ ነውሪ እንዳተፈጸመ ከሎ ኣይጓሃዩን፣ ኣይጸለዩን፣ ኣይገንሕዎን፣ ብውሳኔ ኣይኣለይዎን። ስለዚ ነውሪ ምግባር ንቤተ ክርስቲያን የርክሳ እዩ። ኣብ ከምዚ ዝኣመሰለ ኩነታት ምምካሕ ዘይእሩም ተግባር እዩ። ልክዕ ከምቲ ሒደት ብሑቕ ንብዘሎ ዘብኩዕ ሓደ ሓጥእ ኣብ ምልእቲ እታ ቤተ ክርስቲያን ሕማቕ ጽልዋ የሕድር እዩ። እታ ቤተ ክርስቲያን ካብቲ ዘይንጹህ ማይ ብሑቕ ምእንቲ ክትጸሪ ነቲ ረሲእ ምውጋድ ይግባእ ኢሉ። እዚ ውሳኔ ናይ ሰባት ዘይኮነ፣ ጎይታናን መድሓኒናን የሱስ ክርስቶስ ነዚ ውሳኔ ክህብ ከሎ ሓደ ሰብ እንተተጋገየ ንስኻ ንሱን ኮንካ በይንኻ ኣዘራርቦ። ካብ ሕጊ እግዚኣብሔር፣ ካብ ቅድስና ናብ ዘይእሩም ህይወት ይኸይድ ከም ዘሎ ኣዘራርቦ። እንተዘይሰሚዕካ፣ ምናልባት ንስኻ እውን ተጋጊኻ ከይትህሉ፣ ሓደ ወይ ክልተ መሰኻኽር ምሳኻ ውሰድ። ንዓኣቶም ተሰሚዕዎም ነብስኻ ረባሕኻ። ንዓቶም እንተዘይሰምዓ ንቤተ ክርስቲያን ንገራ። ንቤተ ክርስቲያን ተሓዞ እቲ ጉዳይ፣ ንቤተ ክርስቲያን እንተዘይሰምዐ ግን ከም ኣረማውን ከም ተጋውን ረኣዮ እዩ። ስለዚ ኸኣ እዩ ነፍሲ ወከፍ ሰብ ነቲ ብሓጢኣት ዝፈጠረሉ ባህታ፣ ይቕሬታ፣ ኣብ ከምዚ ዝኣመሰለ ኩነታት ምካሕ ዘይእሩም ተግባር እዩ። ልክዕ ከምቲ ሒደት ብሑቕ ንብዘሎ ዘብኩዕ ሓደ ሓጥእ ኣብ ምልእቲ እታ ቤተ ክርስቲያን ሕማቕ ጽልዋ የሕድር እዩ። እታ ቤተ ክርስቲያን ካብቲ ዘይንጹህ ማይ ብሑቕ ምእንቲ ክትጸሪ ነቲ ረሲእ ምውጋድ ይግባእ ኢሉ ብቓል ጎይታ። ንቤተ ክርስቲያን ንገራ፣ ንቤተ ክርስቲያን እንተዘይሰምዓ ግን ከም ኣረማውን ተጋውን ረእዮ በል። ስለዚ ነፍሲ ወከፍ ሰብ ነቲ ሓጢኣት ዝፈጥረሉ ባህታ ከንጽህ ኣለዎ እዩ። ስለዚ ናብ ውሽጥና መጺኡ ምስ ኣምላኽ ዘይራኸብ፣ ምስ ቅድስና ዘይከይድ ባህሪ ክመጽእ ከሎ ተጋደሉ ስለ ዝኾነ ብቓል እግዚኣብሔር ብጸሎት፣ ብጾም ክንጋደሎ ከም ዘለና፣ ብሓይሊ ኣምላኽ ከኣ ክንስዕሮ ከም ንኽእል እዩ ተስፋ ዝህበና። ኣብ እዋን ፋሲካ ኣይሁድ ኩሉ እንጌራ ብሑቕ ካብ ኣባይቶም ከውጽእዎ ይሕተቱ ነበሩ። እዚ ገንሸል ፋሲካ ኣብ ግብጺ ከለዉ ደቂ እስራኤል ዘጸኣት ምዕራፍ 12 ብምሉእ ብዛዕባ እዚ እዩ ዝምህረና። ኣብ ክንዳና እተሰቕለ ገንሸል ስለ ዘሎና፣ እታ ቤተ ክርስቲያን ነቲ ብኽያት ሓጢኣት ከተጽርዮ ኣለዋ። ኩሉ ሳዕ ኩምራ ምውጻእ በዓል ከነብዕል ግዴታና እዩ፣ ወይ እቲ ኣረጊት ብሑቕ ኣረገውቲ ወይ ብሑቕ እከይ ወይ ዝኾነ ይኹን ሓጢኣት ብቕንዕናን ቀጻሊ ድግስ ስለ ዝነበረ ንብምሉእ ህይወትና ንመርሖ እዩ። ዘይተዓቀበት፣ ምናልባት እውን ሓጺር መወከሲት ዝኾነት ኣቐዲማ ዝነበረት ደብዳበ ጽሒፉ ነበረ። እቲ ኣብ ቤተ ክርስቲያን ዘሎ ውሳኔ ምእንቲ ተግሳጽ ተባሂሉ ከም እተገለለ ጌርካ ክረአ ኣለዎ። ማለት እቲ ብውግዘት ዝፍለ ዘሎ ሰብ ንተግሳጽ ንንስሓ ምእንቲ ክኾኖ፣ እታ ቤተ ክርስቲያን ትወስዶ ስጉምትስ፣ እቲ ስጉምቲ ዝውሰደሉ ዘሎ ወይ እቲ ስጉምቲ ዝወስድ ዘሎ ንቤተ ክርስቲያን ወኪሉ ወይ እቲ ዝሰምዕን ዝርእን እቲ ዝውሰድ ስጉምቲ ነቲ ሰብ ናብ ተግሳጽ፣ ናብ ንስሓ ከምጽኦ ከም ዘለዎ ገይሩ ክርዳእ ኣለዎ። ንሞት ዘይኮነ እዩ። ብዛዕባ እቲ ንኣረማውያን ዝገብርዎ ተግባር መምርሒ ኣይሃበን። ነዚ ሕጊ እዚ ኣብ ግብሪ ንምውዓል እታ ቤተ ክርስቲያን ምስቶም እምነቶም ዘይቀየሩ ዋላ ሓንቲ ርክብ ክህልዋ ኣየድልያን እዩ። ማለት ምስቶም ንክርስትና፣ ንክርስቶስ ዘይተቐበሉ፣ ክርስትያን ዘይኮኑ፣ ናብኡ ተማጣጢራ ከምዚ ግበሩ፣ ከምዚ ኣይትግበሩ ክትብል ኣይትኽእልን እያ ማለት። እቲ ክትብሎ ዝኽእል እቶም ኣረማውያን ኣብቲ እምነት ኣትዮም ንኣምላኽ ክሓዱ ንጣዖት ስገዱ እንተ ደኣ ኢሎም እዚ ዋጋ ክኽፈል እዩ። እንተዘይኮነ ግን ብዛዕባ ስነ ምግባሮም እታ ቤተክርስትያን ኣብ እምነት ከይኣተው ዝኾነ ክትገብር ኣይትኽእልን እያ እዩ። ግን ካብቲ ኣረማውነት ናብ ክርስትና ንክመፁ፣ ካብ ሓጢኣት ናብ ፅድቂ ንክመፁ ግን ብስራት ወንጌል ግን ንኩሉ ትሰብኽ። ውሳኔ ዝምልከት ግን ነቶም ኣመንቲ ጥራይ ማለት። ኣባላት ቤተ ክርስቲያን ምስ ሓደ ሓጢኣት ዝፈጸመ ኣባል ማሕበራዊ ምሕዝነት ክህልዎም የብሉን። ማለት ቃል ኣምላኽ እንታይ ኢልዎ ዘሎ ንዝመጽእ ቅድሜና ክንሪኦ ኢና። ሕማቕ ዓርክነት ንጽቡቕ ልማድ የባላሽዎ እዩ። ስለዚ ኣባላት ቤተ ክርስቲያን ምስ ሓደ ሓጢኣት ዝፈጸመ ኣባል ማሕበራዊ ምሕዝነት ክህልዎም የብሉ። ስስዕ ሰብ ብስምዒት ተተንኪፉ ረብሓ ክረክብ ጥራይ ዘይኮነስ ጥቕሚ ርእሱ ክስውእ እውን እዩ ዝደሊ። ማለት ጥቕሚ ርእሱ ክስውእ ሲ ንርእሱ ክጥቀም ክብል ንኻልኦት ሰባት ክጎድእ እውን ድሕር ኣይብልን እዩ። ትስስዕ እንተ ደኣ ኣልዩ ማለት እዩ። ኣብ መኣዲ ጎይታ ወይ ኣብ ምቕሉል መኣዲ ዘይምብላዕ ሕውነታዊ ተፈላጥነት ከም ዝህልወካ ዘመልክት እዩ። ነቶም ዘይኣመንቲ ምፍራድ ሓላፍነት ኣይኮነን። ስልጣን እታ ቤተ ክርስቲያን ኣብ ልዕሊ እቶም ምስኡ ዝሓበሩ እዩ፣ ክፈርዶም ይኽእል እዩ። እቶም እምነቶም ዘይቀየሩ ኣብ ኢድ ኣምላኽ እዮም ዝተርፉ። ክንቀጽዖም ዘይኮነስ ብፍቕሪ ክርስቶስ ጌርና ናብ ንስሓ ክንመርሖም ኢና እንሕተት። ኣብ ልዕሊ እቲ በዳሊ ተግሳጽ ንምሃብ እተዋህበ ጽማቕ ትእዛዝ ኣብታ ካልኣይቲ ደብዳቤ እቲ ትእዛዝ ተኣዚዙ ኣሎ። ክብርን ምስጋናን ንእግዚኣብሔር ይኹን። ንመልእኽቲ ቅድስት ቤተ ክርስቲያን ጽን ኢልኩም ስለ ዝሰማዕኩምዎ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር። ሓውና መምህር ተኽለ ማርያም ቃለ ህይወት የስምዓልና። ምናልባት ድሕር ኢልና ዝኣተና እንተሊና ናይ ሎሚ መጽናዕቲ መጽሓፍ ቅዱስ ቀዳማይ ቆሮንቶስ ምዕራፍ 5 ኢና ዘለና። ሕጂ ናብ መዝሙር ክንከይድ ኢና። መዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ሎማዓንቲ ብመዝሙር ንእግዚኣብሔር ከነመስግኖ፣ ብመዝሙር ዝተገብረልና ውዕለት ከነመስግን ትብሉ ዝተዳለኹም ተለኽም ወይ ተለኽን ተቐበለኩም እየ። ኣብ ናይ መዝሙር ዘመርና ተኾይና ኣነ ክዘመር የቦና። ቅድሚያ ግን ነቶም ደይዘመሩ። ሕራይ ኣዴና ኢና ኣለም ድሓን ናባኽን። ድሓን ቅድም ጠይቁ እባ ከይህልው ድዝምሩ። ሕራይ ኣነ ኸዓ፣ ሕራይ ጽቡቕ ኣዴና፣ ሕራይ ኣዴና ኢና ኣለም። ቅድሚ ሕጂ ጀሚሮም ንዘይፈልጡ ሰባት ወይ ዘይፈልጣ ኣቦታት፣ ኣዴታት፣ ኣሕዋት፣ ኣሓት ቅድሚያ ሂበ ኣለኹ ኢለና ኣለዋ። ክብሪ ይሃበልና። ሎሚ ብመዝሙር ንእግዚኣብሔር ከነመስግኖ ውዕለተ ኣምላኽ ክንነግር ትብሉ ተዳለኹም፣ ተዳለኽን እንተሊኽን። ኣቦና ምርካብ እኳ ኣይተዳለኹን፣ ግን ክፍትን ይኽእል እየ። ሕራይ፣ ሕራይ ሃብትና ረዘነት። ኣይገድፈካን እየ ትብል መዝሙር እያ። ሕራይ። ኣቦ ይቕሬታ ኢኻ፣ ይቕሬ ዝልማዱ፣ ጎይታይ ሕጸበኒ ካብ ጽዕዱ፣ ኣብ እግርኻ ወዲቐ ንኹርኣየኒ። ኣይገድፈካን እየ ጎይታይ ክሳዕ ትምሕረኒ። ጎይታይ ትምሕረኒ። ካባኻ ምርሓቐይ ቅሳነት ስኢነ፣ ዝብሎ ጠፊኡኒ፣ ረኻብ ሽግር ኮይነ። ልበይ ተማሪኹ ብሓላፊት ዓለም፣ ቃልካ ዘንጊዐዮ ሰማይ ይጠልም። ከምዘይሰማዕክዎ ውዕለት ናይ ቀራንዮ፣ ኣብ ትማሊ ሎሚ ፍጹም ረሲዐዮ። ኣብ እግርኻ ወዲቐ ነኹ ረኣየኒ። ኣይገድፈካን እየ ጎይታ፣ ክሳብ ትምሕረኒ። ወርቂ ዝለቅሐ ጸጸር ዶ ይለሶ፣ ኣብ ክንዲ ምስጋና ክሕዞ። ማዕረ ኮይኑ ምዃነይ ፈሊጠ፣ ዕዳይ ምስ ጸብጸብኩ ልበይ ተቐመጠ። ምጻቡ ተግባር እንክድገም ኣባይ፣ ምድሓን ረሲዑ ማይ። ኣብ እግርኻ ወዲቐ ነኹ ረኣየኒ። ኣይገድፈካን ጎይታ ክሳዕ ትምሕረኒ። ፍጹም ጸልማት እዩ ንመንገደይ ኩሉ፣ ክርስቶስ ኣምላኸይ ንስኻ ዘይብሉ። ምስጢር ትርጉም ምንባር ኣባኻዩ ዘሎ፣ ኣዝዩ ጥዑም ህይወት። እተን ቃላትካ ኣብ ጽላት ናይ ልበይ ብርሃን ክኾነኒ ንስልሚ ኣባረይ። ኣብ እግርኻ ወዲቐ እኹ ረኣየኒ። ኣይገድፈካን እየ ጎይታ ክሳብ ትምሕረኒ። ከም ብዝሒ ሳህልኻ ዘርግሓለይ ኢድካ፣ ዝዓቢ ውድቀተይ ብምሕረት ጠሚትካ። ደቂሰ ተንሲኤ ንዓኻ ኣሚነ ኣብ ቅድስቲ ቤትካ ክነብር ቀሲነ። ቀድሶ ንልበይ ሕሉፈይ ዝክር ኣብ ልግሲ ጸጋኻ ፍቕሪ ከስተማቕር ኣብ እግርኻ ወዲቐ ነኹርኣየኒ ኣይገድፈካን እየ ጎይታይ ክሳዕ ትምሕረኒ። ኣቦ ኣይገድፈካን እየ ጎይታይ ክሳዕ ትምሕረኒ። ይቕሬታ ይቕሬ ዝልማዱ ጎይታ ሕጸበኒ ካብ በረድ ክጽዕዱ ኣብ እግርኻ ወዲቐ ነኹርኣየኒ ኣይገድፈካን እየ ጎይታ ክሳዕ ትምሕረኒ። ክብሪ ንመድኃኔዓለም ይኹን። ወዲኤ። ቤት ኢኹም ዘለኹም ኣቦና። እግዚኣብሔር ይደግፍኩም ኣቦና፣ የቐንየለይ። ሓብትና ረዘነት ዝማሬ መላእኽቲ የስምዓልና። ብሓቂ ዓሚቕ ዝኾነ ናይ ንስሓን ናይ እምነትን መዝሙር እያ ክትዝምረልና ጸኒሓ። ኣዝዩ ነዊሕ እዩ፣ ብጽሕፈት እንተ ንረኽቦ ጽቡቕ ነገር እዩ። ካብቲ ዝነበረ ተደጋጋሚ ግን ኣይገድፈካን እየ ጎይታይ ክሳዕ ትባርኸኒ፣ ኣቦ ይቕሬታ ኢኻ ይቕረ ዝልማዱ፣ ጎይታይ ሕጸበኒ ካብ በረድ ክጽዕዱ እዩ። ካብቲ ነዊሕ ዝነበረ ሰለስተ መስመር ወይ ሰለስተ ሕጥበ ጽሑፍ እየ ወሲደ ማለት እዩ። ኣይገድፈካን እየ ጎይታይ ክሳዕ ትባርኸኒ፣ ኣቦ ይቕሬታ ኢኻ ፍቕሪ ዝልማዱ፣ ጎይታይ ሕጸበኒ ካብ በረድ ክጽዕዱ እዩ። ሕራይ ሓብትና ዕልልታ። ሆይ፣ ቨርስ እየ ክህብ ደልየ። ኣቤት? ጥቕሲ እየ ክህብ ሓሲበ። እወ፣ ተረዲእኒ፣ ተረዲእኒ፣ ጥቕሲ ሃብኒ። ኦኬ፣ ዘፍጥረት ምዕራፍ 32 ፍቕዲ 26። ዘፍጥረት 32? 26። 26። ኣንብብያ እስኪ ዕልልታ። ሕራይ። እቲ ሰብኣይ ምድሪ ይወግሕ ኣሎ እሞ ክኸይድ ግደፈኒ በሎ። ያዕቆብ ከኣ ከይባረኽካኒ ኣይሓድገካን እየ በሎ። ስለ ቃላቱ እግዚኣብሔር ዝተመስገነ ይኹን። ብትኽክል እታ መልእኽቲ እሳ እያ። ጎይታይ ኣይሓድገካን እየ ክሳዕ ትባርኸኒ። ሙሉእ ለይቲ ክቃለሱ ሓዲሩ። ምናልባት እቶም መጽሓፍ ቅዱስ ዘንበብናዮ፣ ኣብ መጨረሻ እውን ከሕምቖ ስለ ዘይከኣለ፣ ኣብ ምሕኹልቱ እዩ ዝሃርሞ ማለት እዩ። ኣብ ዝኹረ ክረ እግሩ ከባቢ እዩ ዝሃርሞ። ከምኡ ሃሪምዎ ከሎ ግን እንታይ ዝብል፣ እቲ ዝቃለሶ ዝነበረ ነቦና ያዕቆብ፣ በል ሕጅስ ግደፈኒ፣ ፈንወኒ ክኸይድ እየ ምስ በሎሲ፣ ጎይታይ ከይባረኽካኒ ኣይሓድገካን እየ ዝብሎ። ምሳኻ ምስ ዝቃለስ ዘሎ ጸላኢ፣ ካብ ምሳኻ ዝቃለስ ዘሎ ጸላኢ በረኸት ኣይትጽበን ኢኻ። ኣቦና ያዕቆብ ግን ምስ መን ይቃለስ ከም ዘሎ፣ ብዛዕባ ምንታይ ይቃለስ ኣሎ? ምስቲ ካብ ሕጊ እግዚኣብሔር ከውፅኦ ዝደሊ ዝነበረ ናይ ኤሳው ሓውን ናይ ላባ ኣኩኡ ምትንኹኻልን ምስቲ ኩሉ ተሓሒዙ ዝኸፍሎ ዋጋ ስለ ዝነበረ፣ ካይባረኽካኒ ኣይሓድገካኒ ይብሎ ማለት እዩ። ስለዚ ኸዓ እዩ እግዚኣብሔር ምስ ሰብን ምስ ኣምላኽን ተቓሊስካስ ረቲዕኻ ኢኻ እዩ ዝብሎ። እንታይ ማለት እዩ ምስ ሰብ? ምስቲ ምስ ሓዊ ኤሳው ዝግበር ዝነበረ ቁርቁስ እግዚኣብሔር ሞገስ ሂብዎ። ምስቲ ብላባ ኣኩኡ ዝግበረሉ ዝነበረ ጸቕጢ ምእንቲ ራሄል ኢሉ 7 ዓመት ተገዚኡ እንደገና ዓባይ ኮላ ንእሽተይ ኣይወሃብኒ ኢሉ ምስ ከሎ ምእንቲ ራሄል ከዓ እንደገና 7 ዓመት 14 ዓመት ተገዚኡ። 14 ዓመት ምስ ተወድአ እውን ክሰዶ ኣይደለየን። ጉልበቱ መቂርዎ ነይሩ። 20 ዓመት ከም ዘገልገሎ ኣብዚ ውሽጢ 20 ዓመት ኣራዊት በጊዕ እንተበላዓሉ ንዓ ይትከኣ ከም ዝነበረ እዩ ያዕቆብ ገሊጽዎ ዘሎ ማለት እዩ። ስለዚ ነዚ ዓሚቕ መልእኽቲ ትሒዙ እዩ። ሎሚ ኸዓ ንሕና ጎይታይ ከይባረኽካንስ ኣይሓድገካን እየ ኢልና ብጽንዓት ክንጽሊ፣ ብጽንዓት ክንእመን ከም ዘለና እዩ እቲ መዝሙር ዝነግረና እሞ ቃለ ህይወት የስምዓልና ሓብትና ዕልልታ። ናይ ብሓቂ ንሳ እያ እታ መልእኽቲ። እታ ካልኣይቲ ኣቦ ቅሬታ ኢኻ ምሕረት ይቕረ ዝልማዱ እያ ትብል። ኣቦ ይቕሬታ ኢኻ፣ ነነብሲ ወከፍ በብናተን ክንምልሰን ምእንቲ ኣቦ ይቕሬታ ኢኻ ምሕረት ዝልማዱ። ሕራይ ኣቦ ይቕሬታ ኢኻ ምሕረት ዝልማዱ። ሓንቲ ዶ ክፍትን ኣቦ? ሕራይ፣ ሕራይ ረዘነት ሓብትና። እዛ ኩሉ ሻዕ መዓልቲ መዓልቲ ጸሎት ነብጽሓ በቦና ትበጽሕ መዝሙር 51 ዳርጋ ኩላ ንሳ። እሺ። ወይ ካብ ሓደ ጥቕሲ። ኣንብበልና እስኪ ካብ ክንደይ ጥቕሲ ሒዝክለኸ ረዘነት ሓብትና? ቁጽሪ 1፣ እዎ ኣምላኽ ከም ምሕረት፣ ከም ሳህልኻ መሓረኒ፣ ከምቲ ዓቢ ምሕረትካ ኣበሳይ ደምስስ። ኣሜን። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ፣ ኣጽርየኒ። ቃለ ህይወት የስምዓልና። ክሳብ 4 እስኪ ብጽሒ ሓብትና ረዘነት። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ኣብዛ፣ ኦ፣ I'm sorry፣ እስካዕ 4 ኢኹም ኢልኩም። ጽቡቕ ኣሎ። ናይ ንስሓ መዝሙር እያ ከምቲ ቅድስቲ ቤተክርስትያን ሰሪዓቶ ዘላ። ኣብ ቁጽሪ 4 ሲ፣ ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብሓቂ ንእግዚኣብሔር ጥራይ ድዩ በዲሉ? እንታይ ክብል ደልዩ ልበ ኣምላኽ ዳዊት? ንሰይቲ ሰብኣይ፣ ንሰይቲ እምንቲ ወተሃደሩ፣ ንሰይቲ ኡርያ ደፊሩ፣ ንኡርያ ብዘይ ምኽንያት ኣቕቲሉ፣ ብሰንኩ 70,000 ሰብ ተቐዚፎም፣ እግዚኣብሔር ዘይኣዘዞ ብምስርሑ፣ እዚ ኩሉ ገበን ተፈጺሙ፣ ኣነ ንዓኻ ጥራይ በደልኩ ኢሉ። ስለዚ እቲ ኣብ ሰይቲ ኦርዮ ብዓመፅ ክወድቕ ከለኹ፣ ነቲ ኣብ ሰይቲ ሰብኣይ ኣይትኺድ፣ ኣይትዘሙ ዝብል ሕግኻ እየ ቅድም ኣፍሪሰ ኢሉ። ንኦርዮ ክቐትሎ ከለኹ፣ እቲ ኣይትቕተል ዝብል ሕግኻ እየ ኣፍሪሰ ቅድም ኢሉ። እቲ ብሰንከይ ዘይኣዘዝካኒ ሰራዊት ክቆጽር ብትዕቢት ከለኹ፣ ነቲ ኣብ ልቦናኻ ኣይትወከል፣ ንእግዚኣብሔር ብፍጹም ልብኻ እመኖ ዝብል ትእዛዝካ እየ ጥሒሰ። ስለዚ ንዓኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። እታ ሳልሰይቲ እያ፣ ጎይታይ ሕጸበኒ ካብ በረድ ክጽዕዱ ትብል። ቁጽሪ 2 ኣላ፣ ኣቦ ቅሬታ ኢኻ ይቕረ ዝልማዱ ትብል ኣላ። ኣቦ ይቕሬታ ኢኻ ይቕረ ዝልማዱ። ቃለ ህይወት የስምዓልና ረዘነት ሓብትና። ኣሜን። ሕራይ፣ ኣቦ ይቕሬታ ኢኻ ይቕረ ዝልማዱ። እታ መዝሙር ከምታ ዘላታ ምንጪ ናይታ መዝሙር ካበይ እያ? ምኽንያቱ ኩሉ መዛሙራትና፣ ቅዳሴና፣ ውዳሴና፣ ኣምልኾና፣ ማህሌትና፣ ኩሉ ኣገልግሎትና ሰዓታትና፣ ስብሐታትና ኩሉ መሰረቱ ቃል እግዚኣብሔር እዩ። ኣብ ቃል እግዚኣብሔር መሰረት ዘይብሉ፣ ምስ ቃል እግዚኣብሔር ዝጻረር እንተኾይኑ ናይ ቤተ ክርስቲያን ኣይኮነን። ቤተ ክርስቲያን ከምኡ ቀሚጣቶ ማለት እዩ። ሕራይ ኣቦ ይቕሬታ ኢኻ፣ ምሕረት ዝልማዱ። ንኽፍትን ዶ ኣቦይ መርጌታ? ሕራይ ሳሙኤል ሓውና። እወ። ሕራይ ዲያቆን ሳሙኤል ቀጽል። ኣብ ኢሳያስ ምዕራፍ 1 ፍቕዲ 18፣ ትንቢተ ኢሳያስ። 1:18፣ ሕራይ። ሽዑ ምጹ እሞ ንሓድሕድና ንማጎት ይብል እግዚኣብሔር። ሓጢኣትኩም ከም ጁኽ እኳ እንተቐይሐ ከም በረድ ክጽዕዱ፣ ከም ዝዋውዕ እኳ እንተቐይሐ ከም ጻዕዳ ጸምሪ ክኸውን እዩ። እግዚኣብሔር ይመስገን። እወ፣ ምሕረት ዝልማዱ፣ በቃ እንተ ተመሊስኩምሲ ኣነ ኸኣ ክምለሰኩም እየ። እንተ ተመሊስኩም ኣነ ኸኣ ክምለሰኩም እየ። ስለ ቃላቱ እግዚኣብሔር ዝተመስገነ ይኹን። ናይ ብሓቂ ምሕረት ዝልማዱ፣ ቃለ ህይወት የስምዓልና ዲያቆን ሳሙኤል። ኣብ ትንቢት ዘካርያስ እንተሊኹም ምናልባት ኢድኩም ሓፍ ዘበልኩም ዘይረኣኹኹም፣ ቅድሚያ ክበኩም ኣዘኻኽሩኒ፣ ኣይርእን ኣለኹ። ኣብ ትንቢት ዘካርያስ ምዕራፍ 13 ቁጽሪ 6 እንታይ እዩ ዝብል? ንዕኡ ኸኣ እዚ ማእከል ኣእዳውካ ዘሎ ቁስሊ እንታይ እዩ እንተበልዎ፣ ንሱ ድማ እዚ ኣብ ቤቶም ዘፍቅሩኒ እተወጋእኽዎ እዩ ክብል እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ምሕረት ዝልማዱ፣ ግናዕ ኢዱ ቆሲሉ፣ እዚ ቁስሊ እዚ መን ኣቁሲልካ? እዚ ቁስሊ እዚ ኣበይ ኣቁሲልካዮ? ኢሉ ምስ ተሓተተሲ፣ እዚ ቁስሊ እዚ ኣብ እንዳ ፈተውተይ ኣብቶም ዘፍቅሩኒ እየ ተወጊአ እዩ። ንሕና ኣነን ከማይን ዝመሰሉ እንተንኸውን፣ በዓል ክስቶ ጸላእተዮም ከምዚ ገይሮምኒ፣ በዓል ክስቶ ዝዛኣደቦም ስርሖም ምበልና። እስቲ ቃል ግን ኣብ እንዳ ፈተውተይ ኣብቶም ዘፍቅሩኒ ኣብኦም እየ ቆሲለዮ ክብል እዩ። ፈተውትኻ እንተኾይኖም ስለምንታይ ኣቑሲሎምኻ? እንተቑሲሎምኻ ኸ ስለምንታይ ፈተውተይ ትብሎም? ናብታ መዝሙርና ኢና ክንመጽእ። ልማዱ ምሕረት ስለ ዝኾነ እዩ። እቲ ጥፉእ ወዲ ኣብ ወንጌል ሉቃስ ምዕራፍ 15 መሰል ውልድነተይ ኣጥፊአዮ እየ እሞ ኣብ ቤት ኣቦይ ባርያ ኮይነ ጌልያ ኮይነ ምንባር የዋፅኣኒ እዩ፣ እንጀራ እኳ ይጸግብ ኢሉ ናብ ቤት ኣቦኡ ምስ ተመልሰ፣ ኣቦኡ ግና ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ኸዓ ተንሲኡ እሞ ክንሕጎስ ይግባኣና ኢሉ ብሓጎስ እዩ ተቐቢልዎ እምበር ኣበይ ጸኒሕካ ኣበይ ነይርካ ኣይበሎን እዩ። ስለዚ ኸዓ እዩ ሃዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 2 ቁጽሪ 4ን 5ን እቲ ብምሕረት ሃብታም ዝኾነ ኣምላኽ ግና ንሕና ብግብርና ምዉታን ኮለናስ በታ ብኣ ገይሩ ዘፍቀረና ዓባይ ፍቕሪ ገይሩ ምስ ክርስቶስ ህያዋን ገበረና፣ ብኸምኡ ኢኹም ዝደሓንኩም። ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ረዘነት ቃለ ህይወት የስምዓልና፣ ዝማሬ መላእኽቲ የስምዓልና። ግሩም ዝኾነ ናይ ንስሓ ናይ እምነት መዝሙር እዩ። ኣይገድፈካን እየ ጎይታይ ክሳዕ ትባርኸኒ፣ ኣቦ ቅሬታ ኢኻ ይቕረ ዝልማዱ፣ ጎይታይ ሕጸበኒ ካብ በረድ ክጽዕዱ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ቀዳማይ ቆሮንቶስ ምዕራፍ 5 ኢና ዘለና። ዝኸበርኩም ህዝበ እግዚኣብሔር፣ ኣብዚ ምዕራፍ 5 እዚ ኣስተንቲነ ንብሎ ዘስተንተናዮ፣ ከምኡውን እዚ ኣይተረዳእናን ንብሎ፣ እቲ ግዜ ናይ ጉባኤ እሞ ናብ ጉባኤ እሰጋግር ኣለኹ። ኣብ መወዳእታ እቲ መልእኽቲ እንታይ ኢሉ እዩ ዛዚሙ ዘሎ? ነቲ እኩይ ካባኻትኩም ኣውፅእዎ እዩ። ኣበይ እዩ ኣተኲሩ ዘሎ? ኣብ ውሽጢ ህይወትና፣ ሕሊናና ዝነቕፈና፣ እግዚኣብሔር ዘይከብረሉ፣ ንህይወትናን ስጋናን ዘበላሹ፣ ንዝምድናናን ካልእ ኩነታትን ዘበላሹ ኩሉ ቆሪጽና ክንድርብዮ ከም ዘለና፣ ነቲ እኩይ ካባኻትኩም ኣውፅእዎ። እቲ መወዳእታ መልእኽቲ ንሱ እዩ ማለት እዩ። ሕራይ ህዝበ እግዚኣብሔር፣ ኣብዚ ዘስተንተናዮ ኣነ እዚ ኣስተንቲነ ወይ ከዓ እዚ ኣይተረዳእንን ንብሎ እንተሎ እቲ ግዜና ንጠቐመሉ። ቃለ ህይወት የስምዓልና ኣቦና ሙሉጌታ። ዝተዘመረ መዝሙር ከዓ ከም ጥዑም ጨና እግዚኣብሔር ይቀበለልና። ክብሪ ኣሜን። ንመድኃኔ ዓለም ይኹን። ካብዛ ዝመሃርኩምናሲ፣ ተጠቕሲ እኳ ኣይሓዝኩን፣ ግን ካብዚኣ እንታይ ተረዲኤስ፣ ምስቲ ሕማቕ ነውርን ዝገብር ምስኡ ኾንካ እንተ ደኣ ኣተባቢዕካዮ፣ ነውሪ እውን እቲ ናቱ ነውሪ እውን እንተዘይነጊርካዮ፣ እስኻ እውን ማዕረ ምስቲ ዝገበሮ ዋላ ኢድካ ኣይተሓወሶ፣ ግን ምስቲ ፍርዶም ሕቡር ከም ዝኾንካ፣ ማዕረ ሕብረት ከም ዘለካ፣ ጌጋ ክትርኢ ከለኻ ከዓ ብጌጋኦም ስቕ ምባል ኣብ ውሽጥኻ ምግባር፣ ንዕኦም ጥራሕ እዩ ዝምልከት፣ ንዓይ ኣይምልከተኒ ኢልካ ነብሶም እውን ከተድሕን ኣይትኽእልን ዘለኻ። እሞ እስኻ ሕጂ ንሕናስ ኣብ ህይወትና ዝኾነ ጌጋ ክንርኢ ከለና ክንዛረብ ብፍቕሪ ክንምዕዶ፣ እዚኣ ዝገበርካያ ጌጋ እያ ክንበሃሃል። እንተዘይሰማዕና ከዓ ባዕልኹም ገሊፅኩማ ፅቡቅ ጌርኩም ኢኹም፣ ካልኣይ ሰብ ሒዝና ክንከይድ። ምክንያቱ ሓደ ሓደ ግዜስ ምስ ኣሕዋትካ ትጋራፈጥ እሞ ሕጂ ኣብ ዓራት ኮንካ ትሓስብ፣ እዛ ከምዚኣ ዝበልክዋስ ጌጋ ድያ ዋላ ኮይና ደኣ ኣግሬሲቭ ኮይና መሊሳትለይ፣ ሜይቢ ዶ ፎልቲ ይነብረኒ ይኸውን ኢልካ ንሓንጎልካ ትሓቶ ኢኻ። ሕጂ ዋላ ጌጋ ኣይሃልውካ፣ ግዜ ትህቦ እሞ ግዜ ምስ ወሰደ ከዓ እቲ ሰብ እውን ይርድኦ እዩ ማለት እዩ። ገለገለ ከዓ ብኡ ገይሩ ይዕንቅፅ እሞ በቃ ብኡ ገይሩ ይቕፅሎ። ስለዚ ብፍቕሪ ክንሓትት ከም ዘለና፣ ክንግስፅ ከም ዘለና፣ እንተኣቢልና ከዓ ካልኣይ ሰብ ሳልሳይ ሰብ ክንወስድ፣ ንቤተክርስትያን ክንነግር ይግባኣና። ብድሕሪኡ ተዘይሰምዐ እግዚኣብሔር፣ ማለት እግዚኣብሔር እውን ምስኡ ይኹን፣ ልቡ ይርትዓዮ። ገለገለ ኣብዚ ናይ ኤርትራ ብቐዳማይ ይርኢ ነይረሲ፣ እቲ ናይ ቀደም ባህልናስ ክንመልሶ ከም ዘለና፣ ሕግታትና ኣብ ዓንዲ ሕጊ ክጸድቕ ከም ዘለዎ፣ እቲ ናይ ኣቦታትና ምሻሎ፣ ሽማግለ ሒዞም እግባይ ክብሉ፣ ዝኾነ ነገር በቦታት ክንገረካ ከም ዘለዎ፣ ንዘይሰምዕ ሰብ ኣብ ባእስን ቅርሕንትን ዘሎ፣ ወይ እውን መግሰፅቲ ዝግብኦ እንተ ደኣ ኮይኑ፣ እዚታት ናይ ቀደም ሕግታትናስ ክጸድቕ ከም ዘለዎ ብዝተባሃልናዮ ጥራይ ብምንታይ እዮም ኣምፂኦሞ? በዚ ናይ ሕጂ ዓለም ዘስፋሕፍሕ ዘሎ ናይ ህፃናት፣ ብከምኡ ዓይነት ይመፂ እቲ ዘረባታት ማለት እዩ። ሕጂ ፅቡቕ ማለት እዩ ባህልታትካ ክትዕቅብ፣ ዝነበረ ናይ ኣቦታትና ምግሳፅ፣ ምግሳፅ ፅቡቕ ምዃኑ ካብዚኣ እዚኣ እየ ተረዲኤ። ክንገብሮ ከለና ግን ብፍቕሪ ብዘይ ባእሲ፣ ምክንያቱ ንሓደ ሰብ ከነድሕኖ ተደኣ ኮይናስ ኣግረሲቭ ተደኣ ኮንካ እቲ ሰብ እውን ኣንፃር እዩ ዝምልሰልካ ማለት እዩ። ክንፅበ ከዓ ከም ዘለና ስጋዕ እቲ ቁሩብ ግዜ ወሲዱ ስጋዕ ዝርድኦ። ሕጂ ግን ኣብዚ ዓለምና እንታይ እዩ ዝረአ ዘሎ? ዝኾነ ነገር ጌጋ እንተገበረ ሰብ በሎ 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 ኢልካ ነቲ ሰብ ሽዑ ከምዚ ቀደም ንኣሽቱ ከለና ፅሉል ሓሊፉ ኢልና ደድሕሪኡ ንጎይ እምኒ ንድርብየሉ ገለ መለ ብዘይፍልጠት ከምኡ ኮይኑ ሕጂ እቲ እምኒ ኣደራባይ እቲ ቀልጢፍካ ነቲ ሰብ ጃጅ ምግባር ኣብ ኢንተርኔት ብዘምፅኦ ማለት እዩ። ከምኡ ኢልካስ ነቲ ሰብ መሊሽካ ናብ ሰይጣናዊ ዝኾነ መንገዲ ንክመርሕ ትገብሮ ኣክንዲ ትመልሶ። እዚኣ ከስተንትን ፀኒሐ እሞ እግዚኣብሔር ይርዳእና። ቃለ ህይወት የስምዓልና ኣቦና። ኣሜን ኣሜን። ቃለ ህይወት የስምዓልና መኣዛ ቅዱሳን ሓብትና። ብርግፅ ዋላ ኣብ ዓለማዊ ሕጊ ሓደ ሰብ ገበን እንዳፈፀመ ከሎ ስቕ ኢልካ እንደዘይርኢኻዮ፣ ነቲ ግዳይ እንደዘይሓጊዝካዮ ወይ ከዓ ንዝምልከቶ ሰብ እንደዘይሓቢርካ፣ ንስኻ እውን በቲ ገበን ተሓታቲ ትኸውን ማለት እዩ። ስለዚ ብቓል እግዚኣብሔር መሰረት ሰባት ክጋገዩ ከለዉ ክልተ ነገር ሓብትና መኣዛ ቅዱሳን፣ ሓደ፣ ሆሆ እናበልና ክንድህሎም ወይ ከነነውሮም የብልናን። ካልኣይ ከዓ፣ ጽቡቕ ኣለኹም እናበልና ከዓ ኣብቲ ሓጢኣት ክንተሓባበሮምን ክንሓብሮምን ከም ዘይብልና እዩ። ኣብ ትንቢት ሕዝቅኤል ምዕራፍ 3 ቁጽሪ 18 እንታይ እዩ ዝብል? ኣነ ነቲ ረሲእ ክትመውት ኢኻ ምስ በልክዎ፣ እንተዘይመዓድካዮ ካብ መገዲ ረሲእነቱ ተመሊሹ ነብሱ ኸተድሕን እንተዘይተዛረብካዮ፣ እንተዘይመዓድካዮስ እቲ ረሲእ ብሓጢኣቱ ክመውት እዩ፣ ደሙ ግና ካብ ኢድካ ክደልዮ እየ። ስለዚ እዚ ኣብ ብሉይ ኪዳን ኣብ ሕዝቅኤል ምዕራፍ 3 ቁጽሪ 18 ዘሎ ልክዕ ያዕቆብ ሃዋርያ ከመይ ገይሩ እዩ ገሊጽዎ ዘሎ? ምዕራፍ 5 ቁጽሪ 19፣ ኣቱም ኣሕዋተየ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌግኡ ዝመልሶ ነብሱ ካብ ሞት ከም ዘድሕን ብዙሕ ሓጢኣት እውን ከም ዝኸድን ይፍለጥ ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብቓል እግዚኣብሔር ብትሕትና፣ ብናይ ፍቕሪ ምኽንያት፣ ብናይ ፍቕሪ መገዲ፣ እዚ ትገብሮ ዘለኻስ ንዓኻ ኣይጠቅምን እዩ። እዚ ትገብሮ ዘለኻ ኣብ ቅድሚ ሕብረተሰብ ፍንፉን እዩ። ብቐንዱ ኸኣ እዚ ትገብሮ ዘለኻ ወይ እዚ ትገብርዮ ዘለኺ ምስ ሕጊ እግዚኣብሔር ዝጻረር እዩ። ብቐንዱ እዚ ትገብሮ ወይ ትገብርዮ ዘለኸ ንዘለኣለማዊ ህይወትካ ኣብ ምልክት ሕቶ ዘእቱ እዩ እሞ ክትሓስበሉ፣ ህድእ ኢልካ ክትሓስበሉ ኢልና ንህይወትናን ንኻልኦት እውን ክንብል ከም ዘለና እዩ። ዓቢ ነገር እዩ። ኣስተንቲና ሓብትና መኣዛ ቅዱሳን ቃለ ህይወት የስምዓልና። ሕራይ ካልኦት? ካልኦት ኣብዚ ምዕራፍ እዚ ዘስተንቲንና፣ እዚ ተረዲእና ንብሎ ቀዳማይ ቆሮንቶስ ምዕራፍ 5 ወይ ከዓ ማዕረ ማዕሪኡ እዚ ኣይተረዳእናን ንብሎ እንተሎ? ሕራይ እቲ ግዜና ክንጥቀመሉ ዝኾነ ዘስተንተንኩሞ ምልክት ግበሩለይ ክቕበለኩም እየ። እቲ ግዜና ክንጥቀመሉ ምእንቲ ወይ ኣብ ድሕሪት ዝኣተው ዝመፁ እንተልዮም፣ ምንዝርና ብስሩ ከምኡ ዝመሰለ ሕራይ ዕልልቲ ሓብትና እግዚኣብሔር ይደግፍኪ። ኣነስ ሕቶ እያ ዘላትኒ ኣቦና። ኣብታ ሕራይ። ፍቕዲ 11 ሲ ምስቶም ዝርዝር ሂቡስ ምስቶም ከምዚኦም ዓይነት ሰባት ሲ ከይትፅምበሩ ኢሉ እሞኒ እታ ምፅምባር ከመይ እያ ቁሩብተይ ክትገልፁልና? እንተ ደኣ ብሓንሳብ ምብላዕን ምስታይን ኮይኑ ከዓሲ ኣብ ቅድም ሕጂ ባላ ክንምሃር እንከለናስ ነቲ ሓጢኣት ደኣ እምበር ነቲ ሰብ ኣይትፅልእዎ ዝብል ነይሩ። ብመገድና ወይ በካይዳና ወይ በቲ ኩሉ ናህና እንታይ ዝበሃል ከ ብርሃን ናብ ቅድሚ በሪሁስ ናብ እግዚኣብሔር ክንመልሶ ክንድግፎ የብልናን ድዩ ነቲ ሰብ? ቁሩብተይ ስክስታይ ገይራትኒ እቲ 11። እግዚኣብሔር መስገን። ጽቡቕ ሕቶ እዩ ዕልልቲ ሓብትና። ወለድና እንታይ ኢሎም ኣለዉ? ኣብቲ ማር ይስሐቅሲ ኣብ ዒላ ጥሒሉ ንዘሎ ሰብሲ በትርኻ እምበር ኢድካ ኣይትሃቦ ኢሎም ማለት እዩ። ሕጂ እቲ ምስ ሓደ ሓው ዝበሃል እሞ ኣመንዝራ ወይ ስሱዕ ወይ መምለኽ ጣዖት ወይ ተጻራፊ ወይ ሰካር ወይ ዘራፊ እንተኾይኑ ምስኡ ከይትጽምበር፣ ምስዚ ከም ዝመሰለ ከቶ ከይትበልዑ ጽሒፈልኩም ኣለኹ እዩ። ሕጂ፣ ጓል ቤተ ክርስቲያን እያ ንበሎ፣ ኣማኒት እያ፣ ኣብቲ ቤተ ክርስቲያን ኣሎ ወይ ኣላ፣ ኣብቲ ቤተ ክርስቲያን ኮይኑ ከምኡ ይገብር እንተ ደኣ ሃልዩ፣ ማለት ኣብ ብሉይ ኪዳን እንታይ ነይሩ? እቲ ኩሉ ሰብነቱ ለምጺ ዝኾነ ኩሉ ሰብ ስለ ዝርእዮ እቲ ዝቐለለ እዩ ነይሩ። እቲ ዝኸበደ ግን እቲ ኣብ ውሽጡ ለምጺ ዘለዎ ዘይረአ ማለት እዩ። ሕጂ ዝኾነ ዝምድናታት ሳዕቤን ናቱ ስለ ዘለዎ፣ ሓደ ምስ ከምዚ ዓይነት ባህሪ ከይድካ ንህይወትካ ዘለዎ ተኣፋፍነት፣ ዲና ጓል ያዕቆብሲ ምስ ዘይምልከትዋ ሰባት፣ ምስ ዘይምልከትኣ ሰባት ኣዋልድ ምስ ወፀት እያ እቲ ሓደጋ በፂሕዋ ማለት እዩ። ስለዚ እንድሕር ከምኡ እንዳገበረ እቲ ሰብ እንድሕር ዘተባብዖ ኮይኑ ከዓ ክምለስ ኣይክእልን እዩ ማለት እዩ። ንኣብነት ካብቲ ተደጋጋሚ ኣብ ቤተ ክርስቲያንና ዝረአ ሰብ ቃል ኪዳን ብግቡእ ብቃል ኪዳን ዝነብሩ ካብ ቃል ኪዳን ወፃኢ ዝሙት ኣካይዶምሲ ናይ ዝሙት ውፅኢት ውላድ መፂኡ እታ ቤተክርስትያን ስቕ ኢላ ኣጥሚቓ ኣብቲ ገዛ ከይዳ ኣመስጊና ወይ ወሪባ ጨፊራ ትወፅእ እንተ ደኣ ኮይና ኩሎም ኣብ ክንዲ ዝንስሑ ነቲ ነውሪ ክቕፅልዎ እዮም ማለት እዩ። እተን ንሕጊ ኣምላኽ ኢለን ተዓቂበን ዝነብራ ከዓ ተስፈአን ክትንከፍ እዩ ማለት እዩ። ስለዚ ነቲ ኣብ ውሽጢ ቤተ ኣምላኽ ኮይኑ ኣማኒ ኮይኑ ከምኡ ዝገብር ሰብ ምስኡ ከይትበልዑ ፅሒፈልኩም ኣለኹ ኢሉ ማለት እዩ። ምክንያቱ እዚ ከይትበልዑ ዝብል ብኣሕዋት ተነጊርዎ ወይ ተነጊርዋ ካብኡ ብክልተ ሰለስተ መሰናክር ተነጊርዎ ናብ ቤተክርስትያን ከይዱ ቤተክርስትያን ውሳኔ እንድሕር ወሲና ብድሕሪኡ ዝኾነ ዝምድና የለን ማለት። ኣርዮስ ምስ ቤተክርስትያን ምስ ተመልሰስ ክሳብ ዘይተነስሐ ዝኾነ ይኹን ምስ ቤተክርስትያን ዝምድና የብሉን ማለት። ግን ከነፍቅሮም ኣለና። ምስኦም ኣይበላዕናን ማለት ክነፍቅሮም ኣለና፣ ክንጽልየሎም ኣለና። ዓቕምና ዝግባኣና ጌርናስ ንቤተክርስትያን ይሕሊፍናዮስ ቤተክርስትያን እያ ውሳኔ ወሲዳ። ክምለስ ተኮይኑ ወይ ክትምለስ ተኮይና ሽዑ ብመገዲ ቤተክርስትያን እዩ ክኸውን ማለት። በሪሃ ክትከውን ተስፋ ገብር። እዋ፣ ቃል ህይወት ተስማዕና ኣቦና። ኣሜን፣ ኣሜን። እግዚኣብሔር ይደግፍኩም። ኣቦና ኣብዚኣ ክትድግፉኒ ዶ? ብመልኣከ ሰላም። ሓራይ ኣቦና፣ ኢልኩሞ ኢኹም። እቲ ፍርዲ ናትና ኣይኮነን፣ ናይ እግዚኣብሔር እዩ። ንሕና ንሰብ ክንፈርድ ስልጣን ኣይተዋህበናን። ግን እዛ ሓፍትና እልልታ ዝጠቐሰታ ምዕራፍ፣ እዛ ቁፅሪ ጥቕሲ 11፣ ኣመንዝራ፣ ስሱዕ ወይ መምለኽ ጣዖት ወይ ተፀራፊ ወይ ሰካር ወይ ዘራፊ እንተኮይኑስ ምስኡ ከይትፅምበሩ፣ ምስዚ ከምዚ ዝበለ ከቶ ከይትበልዑ ፅሒፈልኩም ኣለኹ። ምናልባት ክንበፅሖ ኢና እምበር ኢሎም ኣቦና ሓንቲ ኣንተ ዓባይ ጥቕሲ ጠቒሶምልና ነሮም። ኣብ ቆሮንጦስ 15 ቀዳማይ ንቅድሜና ክንረኽባ ኢና። ሕማቕ ዕርክነት ሲ ንፅቡቕ ልምዲ የጥፍኦ ይብል። ሰብ ዝጎስዕ ድማ ናይቲ ዝበልዖን ናይቲ ዝሰተዮን እዩ። ዕላልካ ድማ ምስ ኣመንዝራ፣ ምስ ስሱዕ፣ ምስ መምለኺ ጣዖት፣ ምስ ተፃራፊ፣ ምስ ሰካር፣ ምስ ዘራፊ እንድሕር ኮይኑ እሲ እቲ ካብኡ ትወስዶ እንታይ እዩ? ናብኡ ቀሪብካ ካብቲ ዘለዎ ከውፅኦ እየ፣ ካብቲ ዘለዎ ድማኒ ናብቲ ቅኑዕ መገዲ ክመልሶ እየ ኢልካ ዋጋ ክኸፍል እየ ኢልካ ተብሎ እንድሕር ኮንካ፣ ፅቡቅ ገበርካ። ግን እቲ ኣመንዝራ ኹን፣ እቲ ስሱዕ ኹን፣ እቲ መምለኺ ጣዖት ኹን፣ እቲ ተፃራፊ ኹን፣ እቲ ሰካር ኹን፣ እቲ ዘራፊ ኹን ምስኡ ይትፀንበሩ ክብል ከሎ እዚኦም ዝርከብሉ ቦታ ኣበይ እዩ? ኣብ ቦታ ምንዝርና እዩ። ኣብ ቦታ መምለኺ ጣዖት እዩ። ኣብ ቦታ ተፃረፍቲ እዩ። ኣብ ቦታ ሰካራት እዩ። ኣብ ቦታ ዘረፍቲ እዩ። እሞ እንድሕር ኣብኡ እንድሕር ንስኻ ተፀንቢርካ እውን እቲ ኩነታት እንታይ ይገብረካ እዩ ማለት እዩ? ክፀልወካ እዩ። ሕማቕ ዕርክነት ንፅቡቕ ልምዲ የጥፍኦ እዩ። ሕጂ ነቲ ቦታን ነቲ ዝገብርዎን ኢኻ ትፀልኦም እምበር ንዓታቶም ኣይትፀልኦምን። ግን ንዓታቶም ኣይፀልኦምን እየ ኢልካ ግን ኣብቲ እዚ ነገራት እዚ ዝፍጸመሉ ቦታ ክትከይድ እንተ ደኣ ኮንካ ግና፣ ምኽንያቱ እንዳ በርበረ ጠሓኒት እንድሕር ውዒልካሲ ጨና ፈረንጂ እንዳወፃኻ ኣይኮንካ፣ እንዳጨነኻ ኣይኮንካን ክትወፅእ። በርበረ በርበረ እንዳጨነኻ ዕንጥሸው እናበልካ ኢኻ ክትወፅእ። እሞ እቲ ፍርዲ ከምቲ ዝበልናዮ ናይ ኣምላኽ እዩ። ኣብቲ ቦትኦም ከይድካ ምስኣቶም እንድሕር ክትፅምበር ኮንካ ግን ንዓኻ እውን ክፀልወካ፣ እታ መንፈሳዊ መብራህትኻ እውን ክትጠፍእ እያ። እሞ እቲ ንዓናይ ናብቲ ምንዝርና ቦታ፣ ንዓናይ ናብቲ መምለኺ ጣዖት ዝምለኾ፣ ንዓናይ ናብቲ እንዳ ስኽራን ኢልካ ካብኡ ከይትፍለ ኢልካ እንድሕር ትኸይድ ኮንካ ገዚእካ ወይ ድማ ወሲድካ ኣሎ ማለት እዩ። እሞ እቲ ደው ኢሉ ዘሎሲ ዝመስሎ ከይወድቕ ይጠንቀቕ ማለት እኮኒ ካብ ከምዚ ዓይነት ክንጥንቀቕን ክንርሕቕን ከም ዘለና፣ ግን ነቲ ምምላኽ ጣዖትን ምንዝርናን ስኽራን ዘርፍን ዝርፍነትን ጸርፍን እምበር ንዓታቶም ክንጸልኦም ከም ዘይብልና፣ ኣብ ልዕሊኦም እውን ክንፈርድ ከም ዘይብልና ኢለ እየ ተወሳኺ ዝገልጽ። ኣቦና የቐንየለይ ስለ እተዋህበኒ ዕድል። ቃለ ህይወት፣ ቃለ ህይወት የስምዓልና ኣቦና፣ እግዚኣብሔር ይደግፍኩም። ሕራይ ካልኦት፣ ቀዳማይ ቆሮንቶስ ምዕራፍ 5 ኢና ዘለና። እዚ ኣስተንቲነ ንብሎ ወይ ሕቶ ከምዚ ናይ ዕልልታ ሓብትና እዚ ኣይተረድኣንን። ምኽንያቱ ሓደ ሰብ ወይ ሓንቲ ዕልልታ ሓብትና ዝሓተተቶስ ንብዙሓት መልሲ ክንረኽበሉ ንኽእል ኢና እሞ እዚ ኣስተንቲነ ንብሎ፣ ከምኡ እውን እዚ ኣይተረድኣንን ንብሎ እንተሎ፣ እቲ ግዜ ሕጂ እውን ናይ ጉባኤ እዩ፣ ንጠቐመሉ ግዜና። ኣቦና እዚኣ ንእሽተይ ድኹስኸላ። ሕራይ ኣቦና እግዚኣብሔር ይደግፍኩም። ሓሳብ እንድያ መጽያትኒ። እቲ ናዝራዊ ተባሂሉ ብመልኣኽ እግዚኣብሔር ተበሲሮም ዝተወልደ ሳምሶም ሓያል ዝነበረ፣ ንፍልስጤማውያን እውን ዘርዕድ ዝነበረ፣ ነንበሳ ከም ዕንጨቲ ክሳዱ ጠውዩ ዝሰበረ፣ እንታይ ኮይኑ እዩ ወዲቑ እንተ ደኣ ኢልና፣ ኣብ ዘይቦትኡ ስለ ዝተረኽበ እዩ። ምኽንያቱ ምስታ መንዝራ በሉል ፍቕሪ ምስ ሓዞ፣ ልቡ እንዳኸፈተላ፣ ልቡ እንዳኸፈተላ ምስ ከደ ድማ ክማረኽ ክኢሉ ማለት እዩ። እሞ ትቐርቦ ሰብ ከውድቐካ ከም ዝኽእል ካብዚ ናይ ሳምሶም ንላዕሊ ዝዓቢ፣ ምስኣ ተዘይጽንበር፣ ኣብ ገዛ እቲ ውፅእ ተዘይብል፣ ምስኣ ተዘይራኸብሲ፣ እቲ ኩሉ ኣብኡ ዝወረዶ ኣይምወረደን ነይሩ ንምባል ኢለ እታ ጥቕሲ ትሕግዝ ኢለ እየ። ኣብ ምዕራፍ 12 ድያ 13 ኣብ መሳፍንቲ እያ ዘላ እታ ምዕራፍ፣ ካብ ሓዲአን እያ መስለኒ። ኣቦና መልኡለይ። ብጣዕሚ ጽቡቕ፣ ብጣዕሚ ጽቡቕ። ካብ 13 ጀሚሩ ክሳብ 16 ዘሎ እዩ። ብፍላይ ኣብ 16:20 ሳምሶን ኣምላኽ ከም ዝገደፎ ኣይፈለጠን እሞ፣ ከምቲ ናይ ቀደም ግዜኡ ፍኒሕኒሕ ኢሉ ዝወፅእ ይመስሎ ነበረ ዝብል፣ ናይ ብሓቂ ደሊላ ብዕላማ ደም ናይ ኣሕዋታ ክትከፍል እያ ትፅግዖ ነይራ። ንሱ ግን የስተውዕል ኣይነበረን ማለት እዩ። ስለዚ ዓባይ መረዳእታ፣ ካብ ሳምሶን ዝዓቢ ጸጋ ዝነበሮ ሰብ ኣይነበረን። ግን ምስ ዘይመኻይድትኻ እንተኸይድካ ግን ሳዕቤኑ ካብ ናይ ሳምሶንን ናይ ደሊላን ርክብ ዝዓቢ መረዳእታ የብሉን። ቃለ ህይወት የስምዓልና ኣቦናየ። ሕራይ ካልኦት? ካብ ናይ ቀዳማይ ቆሮንቶስ ምዕራፍ 5 እዚ ኣስተንቲነ፣ እዚ ተረዲእኒ ወይ እዚ ኣይተረዳእንን ንብሎ እንተሎ፣ ሕጂ እውን እቲ ግዜ ናይ ጉባኤ እዩ። ኣቦና ሙሉጌታ፣ ንእሽተይ ሓሳብ መፂኣትለይ፣ ኣነ ከዓ ምስዛ ኣቦና ቀሺ ወልደትንሳኤ ዝገልፅዋ ጥሳት ንእሽተይ ዶ ክብል? ሕራይ ቀፅሊ መኣዛ ቅዱሳን። ሕራይ፣ እወ፣ እወ፣ ሕጂ ሲ፣ እወ፣ መኻይድኻ ክትፈልጥ ናይ ግድን እቲ ዝበለፀ ፅቡቕ ጥዑይ ሰብ ተኮይኑ ንጥዑይ እዩ ዝመርሓካ፣ ዘይጥዑይ ተኮይኑ ከዓ ይልክመካ፣ ነቲ ፅቡቕ ናትካ ከዓ ይጠፍእ ማለት እዩ። ሕጂ ኣቦና ጴጥሮስ ሲ፣ እስኻ ምስኡ ኔርካ ምስ በለቶ እታ ሰበይትስ ኣይነበርኩን ኢሉ ነቲ ግዜኡ ከምቲ ክርስቶስ ዝበሎ ሰለስተ ሳዕ ደርሆ ከይነቀወ ክትክሕደኒ ኢኻ ዝበሎ፣ እቲ ኣካይዳና ወይስ ደጋዊ ትርኢትና ከማን ኣምላኸ ጣዖት ወይስ ንመን ከም ንመስልሲ እቲ ደጌና እውን ይገልጽ እዩ። ድሓር ግን ምስ ክርስቶስ ጸኒሕካ እንተ ደኣ ተኸሲስካሲ፣ እቲ ዘድሕን ኣምላኽ ዋላ እኳ ኣብ መሬት ከለኻ እንተዘይጠዓመትካ ናይ ዘለኣለማዊ ህይወት ግን ወራሲ ኢኻ ትኸውን ማለት እዩ። ምእንትኡ ምሟት ማለት እዩ። ብሰንኪ ጥዑይ ተኸሲስካ እውን ሓደ ነገር እንተጋጠመ ማለት እዩ። ስለዚ እቲ ብሰንኪ ዘይጥዑይ ሰብ ግን ኣብ ህይወትካ ናይ ዘለኣለማዊ ጥፍኣትን ከም ዝኸውን እየ ከስተንትና ጸኒሐ ማለት እዩ። ስለዚ ብክልቲኡ ወገን እቲ ሓደ ንመን ትመስል፣ ንመን መሲልካ ነቲ ጥዑይ ከለኻ ብዘይ ኮነ እንተ ደኣ ተኸሲስካ መውፅኢ የብልካን። እቲ ሓደ ግን ምስቲ ኣቦ ዝኾነ ኣምላኽ ተጸጊዑ ዝነበረ እሞ ብፍርሒ ከዓ ኣይነበርኩን ዝበለ፣ ድሓር ግን ስሙ ንዘለኣለም ዝጽዋዕ ዝነበረ፣ በዚ እውን ንክልተ ወገን ክጠቕመና ይኽእል እዩ ክብል ሓሳብ ስለ ዘምጻኸ እየ። ቃለ ህይወት፣ ቃለ ህይወት የስምዓልና መኣዛ ቅዱሳን ሓብትና። ጎይታ ከምኡ ኢልዎም ንሃዋርያት፣ ሕጂ በቲ ኣነ ዝኸዶ መገዲ ክትከዱ ኣይትኽእሉን ኢኹም። ካብ ላዕሊ ሓይሊ ምስ ተቐበልኩም ግን በቲ ኣነ ዝሓልፎ። ጴጥሮስ ይርድኦ ስለ ዘይነበረ ንዓና መምሃሪ ክኾነና ሕጂ እየ ዝኸይድ ኢሉ። እታ ንጴጥሮስ ቀንዲ ምኽንያት ዝኾነቶ ግን ሓዊ ምስሓን እያ ማለት እዩ። ሓዊ ክስሕን ናብታ መብራህቲ ምስኣቶም እንተዘይቀርብ ነይሩ፣ ገጹ እውን ጸልማት እዩ ነይሩ፣ ዝርእዮ እውን ኣይምረኸበን ማለት እዩ። ሓዊ ክስሕን እንታይ እሞ ኣለዎ? ምስቶም ዝሰትዩ ኮፍ እንተበልካ ኣይትስተ እምበር እንታይ እሞ ኣለዎ? ምስቶም ሽጋራ ዝሰትዩ እንተኸድካ ሽጋራ ኣይትስተ እምበር፣ ምስቶም ዝዘሙ ዋላ ኣይትዘሙ፣ ምስኦም እንታይ እሞ ኣለዎ ዝበሃል ኣሎ ማለት እዩ። እታ ቀንዲ ጠንቂ ዝኾነቶ ንጴጥሮስ ሓዊ ምስሓን እያ ኢሉ። እታ ምሸት እቲኣ ሓዊ ምስሓን ተሪፋቶ ነይራ እንተትኸውን ናብዚ ውድቀት እዚ ሓዊ ምስሓን እሞ እንታይ ኣለዎ? ከምቲ ንሳቶም ሰቐልቲ ጎይታ ኣይትኹን እምበር ከምኣ ትመስል ማለት እዩ። ስለዚ ንጴጥሮስ እታ ቀንዲ ውድቀት ዝኾነቶ ቃል ጎይታ ክርድኦ ነይርዎ ኣይተረድኦን። እታ ቀንዲ ግን ምስ ሰቐልቲ ጎይታ ሓዊ ክስሕን፣ ከመይ ኢሉ ሓዊ ምስሓን ተራእይዎ ሽዑ ንጴጥሮስ ዘይኮነስ ሕጂ ንዓና እዩ ማለት እዩ። ስለዚ በዝስ ደሓን እዩ። ሓዊ ምስሓን እሞ ቀላል ጌርና ክንሪኣ ንኽእል ኢና። ሕጂ ዘይሓዊ ስሒኑ እምበር ምስቶም ዝሰቕልዎ ኢድ ኣይነበሮን፣ ገመድ ኣየቐበለን፣ መስማር ኣየቐበለን ክንብል ንኽእል ኢና። እታ ሓዊ ምስሓን ግን ንጠንቂ ንጎይትኡ ንምኽሓድ ግን ምኽንያት ኮይናቶ። ስለዚ ዘይጠቅም ዝምድናታት ንዝዓበየ ጉድኣት ከምጻልና ስለ ዝኽእል፣ ከምቲ ወለድና ዝብልዎ ሳእንኻስ ማዕረ እግርኻ ከም ዝበሃል መኻይድና ስሩዕ ክኸውን፣ መኻይድና እሩም ክኸውን። እቲ ምስቶም ዘይእሩማት ንኸዶ ዝምድናታት ግን ከምቲ ቦና ዝገለጽዎ ንዓቶም ንምምሃር፣ ንዓቶም ናብ ንስሓ ንምብጻሕ እንተደኣ ኮይኑ ብጣዕሚ ጽቡቕ እዩ፣ ዓቕሚ እንተልዩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ይደግፍኪ መኣዛ ቅዱሳን ሓብትና። ኣራይ ካልኦት? ኣብ ቁጽሪ 6 እቲ ናይ ምጽያቕ ክሳብ ክንደይ ሓይሊ ከም ዘለዎ ኣብ ሓንቲ ዙርያ ዘይትጠቅም ጸብሒ ወይ ዘይትጠቅም ጭቃ እንተወዲቓ ክሳብ ክንደይ ናይ ምብካል ሓይሊ ኣለዎ። እቲ ማይ ቢሖቕ ንብሎ ነቲ ሓርጭ ክሳብ ክንደይ ከም ዘብክዖ፣ ሓደ ዕላማ ዘይብሉ ሰብ ኣብ ውሽጢኻ እንተልዩ ኸዓ ነቲ ስድራ፣ ነታ ስድራ፣ ነቲ ሕብረተሰብ፣ ነታ ቤተክርስትያን ክሳብ ክንደይ የባላሽዋ እዩ ሃዋርያ ቅዱስ ጳውሎስ ኣስፊሑ ገሊጽዎ ማለት እዩ። ሕራይ ካልኦት? ኣብዚ ንኣንፊ መገድና ኣብ በዓላ በዓላትና ከመይ ክኸውን ከም ዘለዎ ኣብ ቁጽሪ 8 ገሊጽዎ ኣሎ ሃዋርያ ቅዱስ ጳውሎስ። ብገርህነትን ሓቅን ብዘይመጸጸን ጌራ በዓልና ነብዕል እምበር ብኣረጊት ማይ ቢሑቕ ወይስ ብመባኹዕቲ እከይ፣ እከይን ሕሰምን ኣይኮነን። ኢሉ ነቲ መባኹዕቲ ዝበሃል ጽቡቕ ገይሩ ገሊጽዎ ኣሎ ማለት እዩ። እዚ ምስ በለ ሽዑ ምስ ኣመንዝራታት ኣይትጸንበሩ ኢለ ኣብታ ደብዳቤይ ጽሒፈልኩም ኣለኹ። ምስ ኣመንዝራታት ኣይትጸንበሩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ግዜ ኣለና፣ ንግዜና ንጠቐመሉ። ዝኸበርኩም ህዝበ እግዚኣብሔር፣ ኣብዚ ምዕራፍ እዚ እዝን እዝን ኣስተንቲነ ወይ ከዓ እዝን እዝን ሕቶ ኣይበረሃለይን ዝብል ተሊና። ስለዚ ሃዋርያ ቅዱስ ጳውሎስ ኣብዚ መልእኽቲ እዚ ብዙሕ ግዜ ንሕና እቶም ካብ እምነት ወፃእ ዘለዉ እዚ ዝኣደቦም እዚ ስርሖም ክንብል ኢና ግዜ ነሕልፎ። ዝያዳ ግን ከነተኩረሉ ዘለና ኣብቲ ንእምነት ምሳና ዝመስል፣ ነገልግሎት ምሳና ዝመስል፣ ዝያዳ ኣብኡ ክንሰርሕ ከም ዘለና እዩ። ነቶም ካብ እምነት ወፃእ ዘለዉ ኣምላኽ ክፈርዶም እዩ። ነቲ ኣብ ውሽጥኹም ዘሎ ግን ንስኻትኩም ፍረድዎ። ኣብ ቅዳሴ ኣትናቴዎስ ኣቦታትና ኩሉ ግዜ ዝቅድስዎ ሲ፣ ኣንቱምሰ ነጽሩ ከመ ኢይሃሉ አንቄ ምስለ ርግብ ወተኩላ ምስለ በግዕ፣ ወእንተ ውስጡሰ ይርኤይ አቡክሙ ሰማያዊ በማኅቶተ ዚአሁ። ኣንቱም ካህናት ኣዒንቲ እግዚኣብሔር፣ ኣቱም ዲያቆናት ብሩሃት ከዋኽብቲ፣ ኣብቲ ኣገልግሎት፣ ኣብቲ ኣምልኾ፣ ርግቢ ምስ ተኹላ፣ ይቕሬታ፣ ርግቢ ምስ ሽላ፣ በጊዕ ምስ ተኹላ ከይህሉ ረአዩ። ንስኻትኩም እቲ ናይ ደገ ረአዩ፣ እቲ ናይ ውሽጢ ግን ኣቦኹም ሰማያዊ በቲ መብራህቱ ገይሩ ክርእዮ እዩ። ንስኻትኩም ግን ፍሉጥ ጌጋ ዘለዎ። ሓራይ ፍረወይኒ ሓብትና፣ ፍረወይኒ ሓብትና፣ ኢድካ ሓፍ ኣቢልኪ ኣለኺ። ሚት ኢኺ ዘለኺ ፍረወይኒ። ሕራይ ኣቤ ሙሉጌታ፣ ደሓን ወድኡ። ኣብ መጀመርያ ወድኡ እሞ ምስ ወዳእኹም ክቕጽል እኽእል እየ። ሶሪ። ወዲኤ ደሓን፣ ኣነ ክሳብ ትመጽእ እየ እምበር ወዲኤ ደሓን፣ ቀጽሊ። ኖ፣ ኖ፣ ኣነሲ፣ ብዙሕ እዛ ምዕራፍ ጽሙቕ ኣቢላ ተመሃርክዋሲ መገድና ከነለለ ከም ዘለና እዩ። ምኽንያቱ ጽባሕ ንግሆ እዚ ኣይንፈልጦን ኢና፣ ኣይተረዳእናን ከይንብልሲ እቲ ወንጌል እንገረና ኣሎ። ምስ ኣመንዝራታት ድዩ፣ ምስ ስሱዓት ድዩ፣ ምስ ኣምላኽ ጣኦት ዘየምልኹ ድዩ፣ ኩሉ ግዜ እቲ መገድና ኣለሊና ናብቲ ቅኑዕ መገዲ እግዚኣብሔር ዝኣምን ብሓቂ ክንከይድ እሱ እየ ተማሂረ ካብዚኣ ምዕራፍ እዚኣ ክብል ኢለ። ቃለ ህይወት የስምዓልና ፍረወይኒ ሓብትና። ብሓቂ ካብዛ ኣሜን። መሪሕካስ መገድና ከነለሊ። ምኽንያቱ እዞም ተጠቒሶም ዘለዉ ምስ መንፈስ ቅዱስ ሕብረት የብሎምን። ምስዚኦም ክንሓብር ከለና ብዝኾነ መገዲ ከዓ ካብቲ ሕብረት መንፈስ ቅዱስ ኢና ንወፅእ ማለት እዩ። ስለዚ እንታይ እሞ ኣለዎ ኣብ ዘለናዮ እዋን? እቲ ቀንዲ ዝኸፍአ ናይዚ እዋን እዚ ቀደም ጌጋ ክፍጽም ከሎ ሰብ ይሓፍር። ቤተሰበይ ከ እንታይ ክብሉኒ? ኣምላኽ ከ እንታይ ክብለኒ? ሽመይ ከ እንታይ ክኸውን? ሽም ስድራይ ከ እንዳበለ ንብዙሕ ዝሓስብ ዝነበረ፣ ሎሚ ግን እቲ ነውሪ ከም መንፍዓት፣ እቲ ርኽሰት ከም ቅድስና፣ እቲ ዓመፅ ከም ግቡእ ነገር ተቖጺሩስ ኩሉ ሰብ እንዳለመዶ ኣብ ዝኸደሉ ዘሎ እዋን ስለ ዝኾነ መገድና ከነለሊ። ምስ መን ንኸይድ፣ ምስ መን ኣይንኸይድን፣ መን ይመስለና፣ መን ኣይመስለናን፣ ርኢና ክንከይድ ናይ ብሓቂ ዓባይ ጽማቕ እዩ ፍረወይኒ ሓብትና። ምኽንያቱ ሎጥ ናብ ሰዶምን ገሞራን ክኣቱ ከሎ ብዛዕባ እቲ ሻኻ ኣብ ሰዶም ገሞራ ዝነበረ እምበር ሎጥ ኣብ ሶዶምን ጎመራን ከም ዝጸንሐኒ በለን ኢሉ። እቲ ዘሕዝን ፍጻሜ ግን ተማሪኹ ኣቦና ኣብርሃም 318 ኣብ ቤቱ ዝነበሩ ተባዓት ሒዙ ኸይዱ ሓራ ምስ ኣውፅኦ ኸዓ እንደገና ናብቲ ደቁን ሰበይቱን ንብረቱን ዝተማረኹሉ ንሰዶምን ጎመራን ተመሊሹ፣ ንሰዶም ተመሊሹ። ስለዚ ሃዋርያ ቅዱስ ጴጥሮስ ኣብ መልእኽቱ ክጽሕፍ ከሎ እቲ ጻድቕ በቲ ዝሪኦን ዝሰምዖን ዝነበረ ግብረ ዓመጾም እታ ጻድቕ ነብሱ ትሳቐ ነበረት እዩ። ስለዚ ዕላሎም ኣይከይድ፣ ስርሖም ኣይከይድ፣ ሓሳቦም ኣይከይድ፣ ዝኾነ ርክብ ክህሉ ስለ ዘይክእል ምዚኣቶም ዝመሰሉ ርክብ ክንገብር ከለና ከዓ ልክዕ ከምቲ ናይ ኣቦና ሎጥ እታ ጻድቕ ነብሱ በቲ ዝሪኦን ዝሰምዖን ዝነበረ ግብረ ዓመጾም ትሳቐ ነበረት ኢሉ። ቃለ ህይወት የስምዓልና። ፍረወይና ሓብትና ጽሙቕ ብዝመለ መገዲ ካብዚ ምዕራፍ እዚ መኻይድና ኸነለሊ እንኸደሉ መገዲ ክንውስን ይሕግዘና። ብጣዕሚ ቃለ ህይወት የስምዓልና ፍረወይና ሓብትና። ሕራይ ካልኦት? ሕራይ ዝኾነ ሓሳባት ተልዩ ክንቅበለኩም፣ ዝኾነ ሓሳባት ተዘየልዩ ከዓ ኣቦና ብመልኣከ ሰላም ቃለ ምዕዳን ገይሮም ብጸሎት ክዓዝኡልና ነቦና ናብ ኣውደ ምሕረት ብኽብሪ ይዕድም። ሕራይ ኣቦና የቐንየለይ። ዘመን ኣገልግሎትኩም ይባርኽ። ሓፍትና ረዘነት ዘመርከልና መዝሙር፣ ነታ ምዕራፍ ተኻፊልክን ዘንበብክን ኣሕዋት፣ ከምኡ እውን ነቲ እተዘመረ መዝሙር ብጥቕሲ ኣሰኒኹም ሓሳብኩም ዝሃብኩም ዝሃብክን፣ ከምኡ ነታ ክንመሃራ ዘምሰና ምዕራፍ 5 ዝተረዳእኩም ደስተንተንኩሞ ክትገልጹን ክትገልጻን፣ ከምኡ እውን እዚ ኣይተረዳእንን ኢልኩም ክትሓታ ትሓቱ ዘምሰኹም ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ከምኡ እውን ንሓውና መምህር ኣብ ርሑቕ ኣብ መገሻ ከሎ ጉዳይ ቤተሰብ ኣብ መገሻ እንድየ ዘለኹ ከይበለ እቲ ኣብዚ ከሎ ዝገብሮ ዝነበረ ነቲ ዘሎ ቴክኖሎጂ ተጠቂሙ ኣብቲ ዘለዎ ኮይኑ ድማ ከምቲ ዝግባእ ገይሩ ብሰፊሑ ጸሚቑ መብርሂ ዝሰደደልና ድማ ዘመን ኣገልግሎቱ ይባርኽ። ምስ ኩሉ ስድራ ቤቱ ኣብቲ ዘለዎ ይሓልዎ። ብሰላም ድማ ኣብቲ ዝመጽሉ ብደሓነ ሰላም ድማ ይምጽኡና። ኣነስ ኣብታ ቁጽሪ 1ስ ምንዝርና ብስሩ ከምኡ ዝመሰለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰበይቲ ኣቦኡ ከም ዘእተወ ይውረየልኩም ኣሎ። ኣብቶም ኣህዛብ እኳ ዘየልቦ። ምክንያቱ ሃዋርያ ጳውሎስ እዚ ቃል እዚ ንዘይፈልጡ ኣይኮነን ጽሒፍዎ፣ ንዘይመሃሮም ኣይኮነን ጽሒፍዎ፣ ንመልእኽቲ ኣምላኽ መልእኽቲ ወንጌል እውን ዘይሰምዑን ዘይተበሰሩን ሰባት ኣይኮነን ጽሒፍዎ። እዞም ሰባት እዚኣቶም ሃዋርያ ጳውሎስ ዝመሃሮም ወንጌል ዝፈልጡ እዮም። ስለ ዝፈልጡ እዩ ድማኒ ከምኡ ዝመሰለሲ ምንዝርናሲ ኣብቶም ኣህዛብ፣ ኣብቶም ዝኾነ ነገር ህልውና ኣምላኽ ዘይፈልጡ እውን ኣብኣቶም እውን የለን። ሕጂ እዚ ቃል እዚ ድማ ንመን እዩ ዝንገር ዘሎ? ንዓና ብጸጋ ጥምቀት ብስሙ ዝተጠመቕና፣ ብስም ኣብን ወልድን መንፈስ ቅዱስን ዝተጠመቕና፣ ክርስትያን ድማ ዝተጸዋዕና፣ ኣካል ክርስቶስ፣ ውሉድ ክርስቶስ ተባሂልና ድማ ዝተጸዋዕና ኢና። ምክንያቱ እዚ ቃል እዚ ሕጂ ናብ 2000 ዓመት ተመሊስና ንድሕሪት ናብ ሰብ ቆሮንጦስ ከይነብሎ፣ ናባና ኢና ከነብሎ ዘለና። እዚ ነገር እዚ ሲ ኣብቶም ኣህዛብ እኳ ዘየለ። ናይ ብሓቂ እዚ ዘለናዮ ዘመን ህዝብን ኣህዛብን ዝተሓዋወሰሉ፣ ኣማንን ዘይኣማንን ድማ ዝተዳባለቐሉ፣ መን ኣማኒ መን ዘይኣማኒ፣ መን እዮም ኣህዛብ መን እዮም ህዝቢ ኢልካ ዘይትፈልየሉ ዘመን ኢና ዘሎና። እቲ ወዲ ኣምላኽ፣ እቶም ደቂ ኣምላኽ ዝተባህሉ ብደቂ ዓለም ዝተሳዕሩሉ፣ እቶም ደቂ ዓለም እውን ዘይገብርዎ፣ እቶም ደቂ ኣምላኽ ኢና ዝብሉ ዝገብርዎ ግዜ ኢና ዘሎና እሞ፣ ከምኡ ዝመሰለ ምንዝርናስ ኣብቶም ኣህዛብ እኳ ዘየልቦ። ማለት ምንዝርና ክበሃል ከሎ ቁንጭል ኣቢልና ሰብኣይ ምስ ካልእ ሰበይቲ፣ ሰበይቲ ድማ ምስ ካልእ ሰብኣይ ገርና ጥራሕ ኣይንውሰዶ። ምንዝርና ካብ ሕጊ ወፃኢ ዝግበር ማለት እዩ። ካብቲ ተፈቕደልካ ወፃኢ ዝግበር ማለት እዩ። ካብቲ ኩሉ ነገር ክንኮኖ ዝግብኣና እንተወፂእና፣ ኣብቲ ክንፀንዖ ዝግብኣና ድማ እንተዘይፀኒዕና፣ ኣብ ቅድሚ ኣምላኽ እንታይ እዩ? ምንዝርና እዩ። ተዋህበካ ገዲፍካ ኣብ ዘይተዋህበካ፣ ክትከዶ ዝግብኣካ ገዲፍካ ድማ ካብ ወፂኻ ብኻልእ ትኸይድ እንድሕር ኮንካ፣ ምንዝርና እዚ እዩ። እሞ ከምቲ ኣብ ቀዳማይ ቆሮንቶስ፣ ይቕረታ፣ ኣብ ቀዳማይ ተሰሎንቄ ምዕራፍ 4 ቁፅሪ 6ን 7ን እንታይ እዩ ዝብለና? ኣምላኽሲ ንቅድስና እምበር ንርኽሰት ኣይፀውዓናን እሞ፣ እግዚኣብሔር ብኩሉ እዚ ነገር እዚ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናኩምን ዝመስከርናልኩምን ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። እታ ቀንዲ ደልያ ዘለኹ እንታይ እያ? ኣምላኽሲ ንቅድስና እምበር ንርኽሰት ኣይጸውዓናን። መጸዋዕታና እምበኣር ንምንታይ እዩ? ንቅድስና፣ ግብሪ ቅዱሳን ክንገብር። ኣነ ቅዱስ እየ እሞ ንስኻትኩም ድማ ብኩሉ ንብረትኩም ቅዱሳን ኩኑ፣ ብኩሉ ኢልና። እግዚኣብሔር ብዓይኒ ምሕረቱ ይጠምተና። ሎሚ ኣህዛብ ዘይገብርዎ እያ ዓለምና ትገብር ዘላ። ሎሚ ዝወለድናዮም ደቅና የፍርሑና ኣለዉ። ኣብ ከባቢና እንታይ ኢና ንሰምዕ ዘለና? ደቂ 4 5 ዓመት ኣብ ትምህርቲ ጓል ዲኻ ወዲ፣ ከም ጓል ድዩ ዝስምዓካ ከም ወዲ እንዳተባህለ እናተሓተቱ ናይ ብሓቂ ኣብ ቁሩባት ኣህዛብ ቀደም ዝረአ ነይሩ እምበር ኣብ ብዙሕ እውን ቀደም ኣይነበረን። ሎሚ ግን ዕላዊ ኮይኑ ሕጋዊ ኮይኑ ከምቲ ኣቦና ክብሉና ዝፀንሑ ተሓቢእኻ ዘይኮነ ረኣዩኒ ብጋዜጣ ብቲቪ ብኢንተርነት ኣድቨርታይዝ እንዳገበርካ እዩ ንሓጥያት ኣብ ኣህዛብ እውን ዘይግበር እዩ። ደቂ ኣምላኽ ኢና እንዳተባህለ ዝግበር ዘሎ እሞ እግዚኣብሄር ይሓልወና። እዚ ቃል እዚ ሎሚ ንዓና እዩ እሞ መፀዋዕታና ንቅድስና እዩ እሞ ንምንዝርና ኣይኮነን። ኣነ ቅዱስ እየ እሞ ብኩሉ ንብረትኩም ድማ ቅዱሳን ኩኑለይ ኢልና እዩ ኣምላኽና እሞ ብቅድስና ክንነብር እግዚኣብሄር ንኩልና ይሓግዘና። ስለ ኩሉ ዝተምሃርናዮ ድማ ኣብ ልብና የሕድሮ። ከምቲ ጥቕልል ኣቢላ ሓፍትና ፍረወይኒ ኣብ መወዳእታ ዝሃበቶ ሓሳብ ድማ መገድና ክንፈልጥ እንታይ ከም ንገብር ወይ ምስ መን ከም ንኸይድ ክንፈልጥ ከም ዘለና እያ እዛ ምዕራፍ ትምህረና ኢላ እሞ ሓቂ እዩ። ጥቕልል ኢላ ምስ መን ከም ንኸይድ እንታይ ከም ንገብር እንተ ደኣ ፈሊጥና እውን ካብቲ እግዚኣብሄር ዘይፈትዎ ንሕና ድማ እንጉዳኣሉ ክንርሕቕ ንኽእል ኢና እሞ እግዚኣብሄር ይርዳኣና። እዚ ጉባኤ እዚ ብመንፈስ ኣዕብዩ ናብ ጉባኤ ቅዱሳን ደፀምብር ድማ ግበረልና እሞ ስለ ግዜኹም ኩልኹም እግዚኣብሄር ጉልበትኩም የፅንዕ፣ ግዜኹም ይባርኽ እሞ ብፀሎት ክንዓፁ መደብና ኩልና ንፀሎት ሓንሳብ ካብ ዘዘለናዮ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና ንርገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንት ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ መዓልቲ እዚኣን ስለዛ ሰዓት እዚኣን ስለዚ ጉባኤ እዚ ክንሳተፍ ዝገበርካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። መጀመርያ ንሕና ዘብጻሕናዮ ጸሎት ንዓኻ ኢና ለሚንናካ ተዛሪብናካ እሞ ንስኻ ስምዓና። ድሕሪኡ እተምሃርናዮ ቃልካ ድማ ንስኻ ኢኻ ተዛሪብካና እሞ ቃልካ ምዃኑ ፈሊጥና ድማ መገድና እነቕንዓሉ፣ ግብሪ ቅድስና እንገብረሉ፣ ንቅድስና ኢኻ ጸዊዕኻና እሞ ብቅድስና ኣብ ቅድሜኻ ዝሃብካና ዕድመ እንመላለሰሉ ግበረልና። ቅዱስ እግዚኣብሔር ኣምላኽና ነቶም ኩሎም ኣብዚ ጉባኤ እዚ ኣብ ዝተፈላለዩ ኮይኖም ብዙም ብዩቱብ ኩሉ ምሳና ሓቢሮም ዘምሰዩ ዘምሰያን ድማ ኣገልግሎቶም ባርኽ። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ብኢድ መላእኽትኻ ሓልወና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ሰላም ኣሕዲርካና ኢኻ ነመስግነካ፣ ሰላም ከተሕድረና ድማ ንምዕቆበካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩራን ሳሪጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ጽግልዋን ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ተረፈ ግዜ ድማ እግዚኣብሔር ኣይፈለየና። ንኩልኹም ድማ ኣገልግሎትኩም ግዜኹም ይባርኽ፣ ህይወትኩም ድማ ይሓሉ። ብሩኽ ለይቲ ይግበረልና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣቦና ተጸለየ ጸሎት ተማህለለ ምህልላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝተማሃርናዮ ቃለ እግዚኣብሔር ከኣ 30ን 60ን 100 ሰናይ ፍረ ፈርዩ ብህይወት ክንነብረሉ፣ ክንጸድቀሉ፣ እንድሕነሉ ቅዱስ ፍቓድ ይኹነልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥባትን ግዜኹምን ስራሕኹምን ኣወሃሂድኩም ክትከታተልዎ ዝጸናሕኩም፣ ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምኡ እውን ከምቲ ሕጂ ቅዱስ ፍቓዱ ኮይኑ በዚ ቅዱስ ጉባኤ ተራኺብናዮ ዘለና፣ ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብሕብረት ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ሕደሩ፣ ብሰላም የራኽበና። ኣሜን። ቃለ ህይወት የስምዓልና። ደሓን ሕደሩ ኣቦታትና ኩልኹም፣ ደሓን ሕደሩ። ኣሜን፣ ኣሜን። ቃለ ህይወት ቃለ ህይወት የስምዓልና። ኣሜን፣ ኣሜን። ቃለ ህይወት የስምዓልና። ብሩኽ ለይቲ ኣቦና። ኩላህና ቃለ ህይወት የስምዓልና። ሰላም ለይቲ። ኣሜን።